ኣድማ ክንገብሮ ሞባይል ድዩ ዘሎ ዋላ ምንታይ ክንሪኦ? ኣብ ኮምፒውተር። ኦኬ፣ ኣብ ኮምፒውተር ሎክ ማይክ ኦን ትብለካ ኣላ። ንዓኣ እንታይ ሽሙ ክሊክ ግበራ። ኦኬ፣ ኦኬ። ሕጂ ስማዕ ኣለኹ ድየ? ምናልባት ሕጂ ስማዕ ኣለኹ። ያ። ኦኬ፣ መጀመርያ ሰላም በሎሞ መእተዊ ክንገብረልካ፣ ኣብኡ ከለካ ኣብ መደባትና ክንከይድ ምእንታን ሰላም ሓደርኩም በሎም። ነቲ ማይክ ንክረጋግፅ ይሰርሕ ኣሎ ዋላ የለን ኢና ቀዳምነት ማይክ ይብለካ። ሰላም ሰላም ኩላትኩም ትሰምዑኒ ዘለኹም፣ ኣነ ካቦዴ፣ ዝማዕ ተለኹ እስከ ምልክት ግበሩለይ። ናይ መጀመርያና ስለ ዝኾነ ገልጠምጠም ኢልና ኣለና። እስከ ሓደ ሓደ ግበሩለይ፣ ንጹር ስማዕ እንተሎ፣ ምክንያቱም ኣብ ፌስቡክ እውን ክዝርግሓ ስለ ዝደለኹ ቁሩብ ዕድል ክትህቡኒ ኢኹም። እንኳዕ ደሓን መጻኹም ኩላትኩም። ነዛ ጽብቕቲ ግዜ ሎሚ ብሓደ ኣለና። ዝዓደምኩምኒ ሕድሪ ጀጋኑና የመስግን። ካብ ገዛይ ወፂአ ክዛረብ ናይ መጀመርያ እዩ ስለ ዝኾነ ቁሩብ እንተዘይለመድክዋ ይቕሬታ። በዚያ ሰላም እብለኩም። ደሓን፣ እዚ እውን ገዛኻ ኣጆኻ። እንኳዕ ደሓን መጻኻ። ሕራይ ባጋ ኣብ መደብና ክንኣቱ እንዲና። ስጋብ ኣብ መደብና ኣቲና ንሕና ተዳሊና ኣለና ንብለካ። እታ ማይክ ክትፍንዋ ክተውርዳ ትኽእል ትኾንካ። እዚ እውን ገዛኻ እዩ፣ ገዛ ኩሉ ኤርትራዊ ስለ ዝኾነ ኣብ ዝኾነ ሰዓት ተወፂዐ ዝብል ህዝቢ ኤርትራ ንዕኡ ተኸፊቱ ስለ ዘሎ ኣጆኹም ኩልኹም መፂኹም ኣብዚ ሓሳብኩም ክትቡ ትኽእሉ ኢኹም። ስማዕ ኣለኹ ዶ ሕጂ? ስማዕ ኣለኹ ዶ? ስማዕ ኣለኹ ደቂ ዓበይቲ እየ። ድምፂ ትሕቲ ኣለኹ ትብሉ ፀኒሕኩም እሞ ስማዕ ኣለኹ ዶ? Thank you ኩልኹም ደኣ ኣለና። ሃላይ ስኒትና ኣለኻ ዶ? ስኒትና ኣለኻ እንተኾንካ ሓደ ሓደ። ስኒትና ኣለኻ እንድሕር ኮንካ ሓደ ሓደ። ስኒትና ተዳሊኻ ኣለኻ ዲኻ? ስኒትና እስከ ሓደ ሓደ። ኣብ መስመር ኣሎ ድዩ? ስኒትና ተዳሊኻ ኣለኻ ዲኻ? ኦኬ፣ ሕራይ ደሓን ፀገም መደብና ክንቅፅል ኢና ማለት እዩ። ኣብ ፌስቡክን ኣብ ሙሉእ ኩሉ ዓለም መልእኽቲ ስለ ዘመሓላልፍ ዘሎ ሓውና ናባኻ መድረኽ ክቡር ሓው ሓይሊ መንእሰይ። ኦኬ፣ ታንክ ዩ፣ ታንክ ዩ ሓድነትና፣ ታንክ ዩ። ሰላም ሰላም ገዛና፣ ስማዕ ኩሉ ተስፋ ገብር፣ ይስማዕ ኩሉ ተስፋ ገብር። ሰላም ስኒትና.com፣ ከምኡ እውን ሰላም ኣብ ላይቭ ፌስቡክ ሕድሪ ጀጋኑና ትከታተሉና ዘለኹም፣ ብዓቢኡ ከዓ ምሳና ኣብዚ ፓልቶክ ሩም ዘለኹም ሰላም። ኣይ ሆፕ ጋሻና እውን ብፌስቡክ ላይቭ ከመሓላልፎ እየ ስለ ዝበለ ዓንተ ወይ ተቐራሪቡ እንድሕር ኮይኑ ምልክት እንተሂቡኒ ጋሻና ሬዲ እንድሕር ኮንካ እታ ናይ ላይፍ ቡክ ከተመሓላልፋ ደሊኻ ዘለኻ ኩሉ እንድሕር ቀሪብካዮ ኣለኻ፣ ክቡር ጋሻና ኢድካ እንድሕር ኣልዒልካ ምልክት ሂብካኒ ተቐሪብካ ኣለኻ ማለት እዩ። መታን ናብ መደብና ንክንኣቱ። ክቡር ጋሻና ትሰምዓኒ እንተለኻ፣ ኦኬ፣ ታንክ ዩ ክቡር ጋሻና። ሕጂ እውን ደጊመ ክቡራት ተኸታተልትና ከምኡ እውን ክቡር ጋሻና ናይ ሎሚ ብሽመይን ብሽም ኣመሓደርቲ ሕድሪ ጀጋኑን ብሽም ኩሎም ተሳተፍቲ ተኸታተልትና ዕድሜና ኣኽቢርካ ግዜኻ ሰዊእካ ሎሚ ዕለት 14 ወርሒ 7 2019 ዓበይቲ ኣርባዕተ ኣርእስትታት ሒዝካዮ መፂኻ ዘለኻ፣ ደጊመ እንኳዕ ደሓን መፃኻ ክብለካ ኣፍቅደለይ ክቡር ጋሻና መንእሰይ ሙሴ ዳዊት። ክቡራት ተኸታተልትና፣ ናይ ሎሚ ጋሻና ሒዝዎ መፂኡ ዘሎ ኣርእስቲ ኣርባዕተ ነጥብታት ሓዘለን ሰደልኩም ነይረ፣ ሰደልኩም ኣለኹ። ቀዳመይቲ ኣርእስቲ ሒዝዋ መፂኡ ዘሎ ህዝባዊ ምንቅስቃስ ወይስ ውዳባዊ ወይ ውድባዊ? እታ ካልኣይቲ ከዓ ተሳታፍነት ህዝብን ሳልሳይ ዲሞክራሲያዊ መስርሕ ቃልሲ፣ ራብዓይ እውን ስትራቴጂካዊ ዕላማን ዘይምህላው ኣብ ቃልሲ። ዳርጋ ዝብላ ኣርባዕተ ኣርእስትታት ሒዙ መፂኡ ኣሎ ክቡር ጋሻና። ሕጂ እውን ደጊመ እንኳዕ ደሓን መፃእካ ኣቶ ሙሴ ዳዊት፣ ንናይ ሎሚ ሒዝካዮ መፂኻ ዘለኻ ኣርእስቲ ቅድሚ ምእታውካ ምስ ፓልቶክ ከነላ መጀመርታ ሓው ስለ ዝኾነ፣ ሕፅር ዝበለ ነብስኻ ኣላሊኻ፣ ብድሕሪኡ ናብቲ ሒዝካዮ መፂኻ ዘለኻ ኣርእስቲ ክትኣቱ ትኽእል ኢኻ። ኣብቲ ናይ መደብ ሕቶን መልስን መደብካ ኣርእስትኻ ምስ ወዳእካ ኢና ንኣቱ። ብድሕሪኡ እውን ንኩሉ መልስታት ናይ ግድን ኣይኮነን ክትምልሶ፣ ክትምልሶ ደልዩ ክትምልሶ፣ ክትምልሶ ዘይትደልዮ ክትሰግሮ እንተትኽእል ክትሰግሮ ትኽእል ኢኻ። ሙሉእ መሰል ኣለካ። በዚ ሰዓት ኣቢለ ክቡር ጋሻና ሙሴ ዳዊት፣ I think ካቦድ ኢኻ ትፍለጥ፣ ካቦድ እሞ ምስቲ ነብስኻ ከተላልየና ከለኻ ዝያዳ እዚኣ ኒክኔም ናትካ ከመይ ኢላ መፅያ ከማን ከተላልየና ተስፋ ገብር። ታንክ ዩ ክቡር ጋሻና ሙሴ ዳዊት። ታንክ ዩ። ቁሩብ እኳ ይሰማዓኒ እየ ፀኒሐ። እዛ ናቱ ከም ናቱ ሽሽ ትብል ተላ ከዕርያ መታን ዕድል ሃቡኒ። ናይ ብሓቂ ትስማዕ እንተላ ኣብ ፓልቶክ ዘለኹም ዝጀጋኑና፣ ሕጂ እውን ደጊመ ኣኽቢርኩም ስለ ዝፀዋዕኹምኒ ኣዝየ የመስግን። ኣብ ፌስቡክ ዘለኹም እውን ትሰምዑኒ እንተለኹም ምልክት ሓደ ሓደ ግበሩለይ። ኣብ ኩሉ ክሪኦ መታን ማለት እየ። ስለዚ ኣብ ኩሉ ቦታ ሼር ክትገብርዎ ኣገዳሲ ነጥብታት ብዛዕባ እዚ ዘሎ ይኣክልን ኩሉ ክንዘራረብ። ቴንክ ዩ፣ እዛ ዕድል ደጊምኩም ዝሃብኩምኒ። ብዛዕባ ርእሰይ እኳ ብዙሕ ምዝራብ ኣይፈቱን እየ። ስለዚ ሽመይ ሙሴ ዳዊት እዩ ዝበሃል። ኣብ ኣሜሪካ ዳላስ ይቕመጥ። ኣብ ሚድያ ድማ ይነጥፍ። እዚኣ ተኣክል ዝመስለኒ ንግዜኡ። እንዳበርሀ ምስ ከደ እንዳበርሃክዎ ክኸይድ ክጅምር ተኮይነ፣ I think ምልክት ተጌርኩምለይ ሓደ ሓደ። እዛ ስርዓት ናይዛ ገዛ ኣይፈልጣን እየ። ስለዚ ክቕፅል ድየ ተኺለ ወይስ ከመይ እየ? ሕቶ መልሲ እንዲ ክኸውን ወይስ ተኺለ እየ ድቕፅል? ኖ፣ ትኺልካ ናብቲ ሒዝካዮ ዘለኻ ኣርእስቲ ኣብኡ እቶ፣ ወዲኤ ኣብ ዝበልካሉ እዋን ነቲ ኣርእስቲ ብሕቶን መልስን ጌርና ከነዕምቖን ከነስፍሖን ናይ ሓተቲ ዕድል ድሓር ክንህብ ኢና። ከምኡ ስለ ዝኾነ I think ትኺልካ ናብ መደብካ ቀፅል። ፅቡቕ፣ የቐንየለይ። እምበኣር እዛ ጉዳይ ናይ ሎሚ 2 ሰዓት እየ ዝፀንሕ። ግን ኣብ መንጎ ቀልጢፈ ኣነ ነዊሕ ግዜ ክሕዘኩም ኣይደልን እየ። ምናልባት 45 ካብኡ ንላዕሊ እውን ግዜ ኣይወስድን እየ። ነተን ነጥብታት ኣጠቓልል ኣቢለ ክገልፀን ክፍትን እየ። እቲ ሕቶታትኩም ብድሕሪ ክቕበል እየ ማለት እዩ። ቅድሚ ናብቲ ነጥብታተይ ምእተውን ከምዚ ኣፕልታይዘር ምግቢ ምስ በላዕኻ ቅድሚ ምጅማርካ ሓደ ሓደ ክልተ ሰለስተ ነጥብታት ንህዝበይ በዚ ኣጋጣሚ ካብ ረኸብኩ ብዛዕባ ሚድያ ኮነ ሓደ ሓደ ነገራት ኣፅልየ ክኣቱ ይደሊ። ቀዳማይ ነጥቢ እንታይ ክብል እደሊ፣ ብዛዕባ ሚድያን ኣጠቓቕሙን ቁሩብ ህዝበይ እዛ ጉዳይ እዚኣ ክትበርህ ዘለዋ ነገር ኣላ መስለኒ። እሳ ድማ እንታይ እያ? ኣብ ሚድያ ኣብዛ እዋን እዚኣ ዘይቀርብ ነጥቢ ክህልወና ኣይግብኦን እዩ። ሳምታይምስ ዝሰምዕ እሞ እዚ ነጥብታት እንታይ ኢልካ ኢኻ ኣቕሪብካዮ፣ ንምንታይ ኢኻ ተምፅኦ፣ እዚ ኣየድልየናን እዩ ዝበሃል ነገር ተደጋጋሚ ንሰምዕ ኢና። እሞ ሚድያ ኣብዛ እዋን እዚኣ ንህዝብና ዝኾነ ኣርስቲ ከምፅእ እዩ ዝግብኦ። ከይመፅእ ዝግብኦ ዝበሃል ኣርስቲ ክህልወና የብሉን። ንምንታይ? ሓባእ ቁስሉ ሓባእ ፈውሱ ስለ ዝኾነ። ሕጂ ዝሓብኣናዮም ቁስልታት ደሓራይ ኣመርቂዞም ድዮም ገለ ገዲድዎም ድዩ ዘይሓውዩ ደረጃ ቅድሚ ምብፅሖም ብምዝርራብን ብልዝብን ክፍትሑ ይከኣል እዩ ዝብል ሓሳብ እዩ ዘለኒ። ስለዚ ህዝበይ ብዝኾነ መዐቀኒ ክንዘራረበሎም ዘይንኽእል ኣርስታት የለውን። ናይ ሃይማኖት ምትዕራቕ ከድልየና ድዩ? እወ ክነልዕሎ ኣለና። ሓደ ሓደ ግዜ ኣሰካፊ ዝመስሉ ኣርስታት ኣለውና ድዮም? እወ ክነልዕሎም ይግብኡና እዮም። ንምንታይ? ሕጂ ድሕር ዘይተዛረብናሎም መዓስ ክንዛረበሎም ኢና? ሕጂ ድሕር ዘይፈታሕናዮም መዓስ ኢና ክንዛረበሎም? ካልኣይ ነጥቢ ምስኡ ኣተሓሒዘ ከምዛ ዝበልኩኹም ናይ ሃይማኖት ፍልልያት፣ ናይ ኣውራጃዊ ዝመስል ነገራት፣ ካልእ ካልእ ነገራት እውን we have to talk፣ ክንዘራረበሎም ኣለና። ካልኣይ ክፀሪ ዘለዎ ኣተሓሳስባ ክውገድ ዘለዎ፣ እዚ ሃገርና ምስ ኣተና ነርክበሉ ዝበሃል ኣዘራርባ ኣሎ። እምቧእ ኣንቱም ሰባት ኣሕዋተይ፣ ሃገርና ደኣ ካብ ስደት መከራ ሒዝናላ ክንኣቱ ወይስ ፈውስን ሰላምን ኢና ሒዝናላ ክንኣቱ ዝግብኣና? ንሕና እኮ ፀገምናን ነገርናን ፍልልያትናን ኣፅቢብና ኢና ነቲ ኣብ ወፃኢ ዝነበረ ህዝቢ ሰላም ሒዝናሉ ክንኣቱ እምበር፣ ደይፈታሕናዮ ተተሰኪምናዮ ዝኸድና ቁስልታት ሃገርና ሒዝና ካልኣይ ሶርያ ዲና ክንፈጥራ? ካልኣይ ሶማል ዲና ክንገብራ? ስለዚ እቲ ኣብ ሃገር ምስ ኣተና ክፍታሕ እዩ ዝብል ኣዘራርባ ኣዝዩ ፍፁም ጌጋ ዝኾነ ዘረባ ኮይኑ ዝስማዓኒ ንዓይ። ንምንታይ? ውሕጅ ከይመፀ ኢኻ መንገዲ ውሕጅ ተዳልው እምበር ውሕጅ ምስ መፀካ ዳ መፂእካ እንዲ ክወስደካ ወይ ክኩስትረካ ወይ ከጥፍኣካ እንተዘይኮይኑ ተልምዖ ነገር የብልካ። ስለዚ ብዛዕባ እዚአን ዘሰክፉና ነገራት ሕጂ ክነልዕሎ ኣይግባአናን እዩ። ንምታ ተዘራሪብናን ኣቐዲምና ድማ ሮድማፕ ወይ ድማ መንገዲ ውሕጅ ኣዳሊና ፍታሕ ሒዝና ኢና ንሃገርና ብልፅግትን ምዕብልትን ክንገብራ ንኽእል። ህዝበይ እዚኣ ክትርድኡኒ ይደሊ ከም ካልኣይ ነጥቢ። ሳልሳይ ብሓሳብ ንዝፈላለየካ ብሓሳብ ቁሩብ ፍልይ ንዝበለ ሰብ ናብ ገለ ፀግዒ ኣብ ፀጊዕኻ ናይ ምኹርናዕ ጠባይ ክተርፍ ኣለዎ። ሓደ ሰብ ካባይ ብሓሳብ ክፈላለ ከም ዝኽእል ክኣምነሉን ክቕበሎን ይግባእኒ። ስጋብቲ ኤርትራዊ ስጋብ ዝኾነ ኣብቲ ዓላማና ድማ ከድምዕ ዝኽእል ሰብ ስጋብ ዝኾነ ካብ መስመር ስጋብ ዘይወፀ ሓሳቡ ክገልፅ መሰሉ ክንሕልወሉ ኣለና። በዛ ጉዳይ እዚኣ ሕጂ ነዛ ይኣክል ፍልይ ዝበለ ሓሳብ ስለ ዘለኒ ኣነ ናይ ህግደፍ ወኪል ክኸውን ኣይክእልን እየ ክበሃሉን ኣይግባኣንን እዩ። ናይ ህግደፍ ወኪል ተትኸውን ኣነ ኣብዚ መፅአ ዘዛርብ ጉዳይ የብለይ። ኣብዚ ግዜ ዘጥፋኣሉ ጉዳይ የብለይ። ኣብቲ ናይ ህግደፍ ባዕሉ ከይደ ክዛረብ ዝኽልክለኒ ሰብ የብለይ። ኣብ ኣፈይ ዝካረዮ ሰብ የብሉ። ኣፈይ ናተይ ነፃነት ዝዛረበሉ መልክዕ እዩ ዘለኒ። ስለዚ ነዚ ድማ ኣኽቢርና ተኸባቢርና ክንከይድ እዩ ዘለና። ነዘን ነጥብታት ምፅዋር ድሕር ደየምፃና ነቲ ፍልልይ ሓሳባት ድሕር ደይተቐበልና ሓንቲ ዓይነት ሓሳብ ደኣ ሕጂስ ሓንቲ ዓይነት ሓሳብ እንድዩ ኣብ ሃገርና ዝእንገድ ዘሎ። ካልእ ዓይነት ሓሳባት ፍልይ ዝበለ ናይ ዲሞክራሲያዊ ሓሳብ ስለ ዘይቅበል ዘይኮነን ህዝብና ናብ መግዛእትን ናብ ባርነትን ናብ ፀልማትን ዝኣተወ። ንሕና ከማን ደለይቲ ፍትሒ ተባሂልና ዘሰም ዓይነት ዝጉዕፅፅ ኣካይዳን ባህርያትን ነርኢ ተኮይንና ኣሕዋተይ ክንምርምር ኣብዚኣ ደው ኢልና ይግባአና ይብል። ንሰብ ሓሳቡ ይገልፅ ብዝሓሸ ሓሳብ፣ እቲ ድኹም ሓሳብ ብዝበለፀን ብዝበረተ ብዝሓሸን ሓሳብ ተሳዒሩ ድማ ሃገርናን ህዝብናን ናብ ዝማዕበለ ጉዳያት እናእተና ንኸይድ። ቀደም ክልተ ተዛሪብካ ሳልሳይ ብቴስታ ምእታው እዚ ባህሪ እዚ ካብ ኤርትራውያን ክተርፍ ክኽእል ኣለዎ። ናይ ሓሳብ ምፍልላይ ምፅውዋር ክህልወና ኣለዎ ኢለ ናብዞም ጉዳያት ይኣትው። ሰሚዕኹም እንተኾንኩም ምናልባት እዚኣ ፍልይ ስለ ዝበለት ድምፂ የብላን፣ ካባኻትኩምን ሪስፖንስ ስለ ዘይርኢ ዘለኹ ሓድሻትን እያ በይነይ ዘለኹ እዩ ዝመስለኒ። በዛ ሓሳብ ትሰማምዑ ድሕር ኣለኹም ሓደ ሓደ ግበሩለይ፣ ድሕር ዘይትሰማምዑ መሰልኩም እዩ። ክልተ ክልተ ድማ ክትገብሩ ትኽእሉ ኢኹም። ዝተሰማምዕ ሓደ ሓደ ግበረለይ፣ ዘይተሰማምዕ ድማ ክልተ ክልተ ገይሩ መሰሉ ሕልው እዩ። ክቃወም ሕልው እዩ፣ ክድግፍ ድማ ሕልው እዩ። የቐንየለይ እምበኣር እዘን ሰለስተ ነጥብታት ድሕር ኣወጊደ ድሕር ኣልየን ናብዘን ነጥብታት እምበኣር ክኣቱ ክጅምር ከለኹ ክብሎ ዝደሊ ሓደ ነጥቢ እዘን ኩለን ዝዘራረበን ዘሎ ኣርባዕተ ነጥብታት ካብኡ እውን እቲ ይኣክል ዘስግኦ ጉዳያት እዚ እዩ ዝብሎ ነጥቢ እሰን እውን ክጠቅስ መወዳእታ ድማ መወዳእታ ሶሉሽን ዝመስለኒ ወይ ድማ መፍትሒ ዝብሎ ነጥብታት ድማ ከቕርብ እየ ኣብዘን ሓፀርቲ ደቃይቕ። ኣብ ቃልሲ ክንመፅእ ከለና ኣነ ፕሊስ ኣብዛ ግዜ እዚኣ እንተዘይደወልኩም ሲ ፅቡቕ እዩ ኢለ እየ ዝሓስብ። ኣይትደውሉለይ ፕሊስ ወይ ስልከይ ከጥፍኣ። ኣይትደውሉለይ ፕሊስ፣ ካብ ዝኾነ ቦታ ኣይትደውሉለይ። የቐንየለይ እምበኣር እዚ ንዘራረበሉ ዘለና ኣሪሙ ድዩ ዘለዎ ፍልልያቱ ኣፅቢቡ ናብ ዝሓሸ ደረጃ ክድይብ ብምሕሳብ እዩ። ንምቅዋም ኣይኮነን፣ ንምፍራስ ኣይኮነን። ንምቅዋምን ንምፍራስ ዝብል ካብ መጀመርያ እዚ ኩሉ ሓይሊ ኣይመጥፋእን ኣሎ። ይኣክል ስጋብ እዚ ጉንበት 24 ዝኸዶ ግዜ ግዜና ኣጥፊእና ሰዓትና ኣጥፊእና ንዘራረበሉ ንጉስጉሰሉ ነርና። ኣብ ሊደርሽፕ ግን ሓጓፍ ተፈጢሩ ቮይድ መፅዩ ቫኪዩም መፅዩ ንኡ ንምምላእ ዝተገብረ ገለገለ ናይ ኣሰራርሓ ምምሕያሻት ክገብር ኣለዎ ኢለ ይግምት። ሓሳበይ ድማ እዚ እዩ። ኣብዚ እዋን እዚ ይኣክል ገለገለ ምትዕራያት ወይ ድማ ደንፊዑ ክኸይድ፣ ሰፊሑ ብርቱዕ ሓይሊ ኮይኑ ክወፅእ ገለገለ ምትዕራያት ኣለዎ። በዚ እንድሕር ተሰማሚዕና ክንቅፅል ንኽእል ኢና፣ ብሓደ ክንከይድ ንኽእል ኢና። ፍልይ ዝበለ ሓሳብ ስለ ዘምፃእካ፣ እዚ ኩሉ ግዜ ፅቡቕ ትብሎ ነርካ፣ ፍልይ ዝበለ ሓሳብ ምስ ኣምፀ ዲሞናይዝ ወይ ድማ ናብ ሸይጣን ክትቅይሮ ኣይትኽእልን ኢኻ። ንሓውካ ክትጉሕፎ ኣይትኽእልን ኢኻ። ንኩሉ ህዝቢ ኤርትራዊ ዘይጠርነፈ ምንቅስቃስ ቅድሚ ሕጂ ኣኽሲርና እዩ፣ ሕጂ እውን ከኽስረና እዩ። ነዛ ዕድል ድማ ክተምልጠና የብላን። በዛ ሓሳብ እየ ኣነ ተሰሚዒኒ ዝዛረብ። ከም ሰበይ ስቕ ክብል እኽእል እየ፣ ስቕ ብምባል ግና የዕንዎ ኣለኹ። እቲ ተሰምዓንን እቲ ብቕንዕና ድሕሪ ተዘራሪብና ግና ህዝበይ ክንፈትሖ ንኽእል ኢና እሞ ዝሓሸ ነገር ክነውፅእ ንኽእል ኢና። ኣውራጃዊ ስምዒት ኣይተምፅእሉ። ይኣክል ደንፊዑ ክኸይድ እንታይ ክንገብር ኣለና? እንታይ ሓሳብ ኣለኩም ኢለ እንተተሓተትኩም ነናትኩም ሓሳብ ኣለኩም። በዚ መልክዕ ኢና ድማ ክነቕርቦ ኢለ እየ ዝዛረብ ዘለኹ። በዚኣ ድሕሪ ተረዳዲእና ኣሕዋት ኢና፣ ሓደ ህዝቢ ኢና። ስለዚ ኤርትራውያን ስለ ዝኾንና ነዚ ቃልሲ ድማ ንሓስብ ሰባት ስለ ዝኾንና ንቕድሚት ክነደንፍኦ ንኽእል ኢና። ከም ኤርትራውያን ኣብ ቃልሲ ሰለስተ ነገራት ክነዕሪ ይግብኣና ኢለ ይጅምር። ናብተን ኣርባዕተ ኣይኣተኹን። ሰለስተ ነገራት ክነዕሪ ከም ደለይቲ ፍትሒ ወይ ድማ ኣብታ ሃገር ስርዓት ከምቕያር ዲሞክራሲያዊ ንምምፃእ ንቃለስ ሰባት ሰለስተ ነገራት ክነዕሪ ይግብኣና እዩ። ቀዳማይ፣ ምቅዋም ኣብ ዝግብኣና ግዜን ኩነታትን ኣይንቃወምን ኢና። ኣይንቃወምን ኢና። እዚ ኩሉ 28 ዓመት ነዚ ስርዓት ዘጽንሖ ንሕና ክንቃወም ኣብ ዝግብኣና ግዜ ዘይምቅዋምና እዩ ህዝበይ። ክጅምር ካብ ቀደም፣ ካብ 90ታት ክጅምር፣ ስንኩላት እዚ ኩሉ ጽዒሮም፣ ኣካሎም ወፍዮም ነዚ ነፃነት መፂኦም ኣብ መንገዲ ካብ ማይ ሓባር ክመፁ ከለዉ ክርሸኑ ከለዉ ስቕ ኢና ንበልና። ክንቃወም እዩ ዝግብኣና። ክንቃወም እዩ ዝግብኣና። ህዝቢ ሱዳን እኮ ባኒ ከቢር ኒል እዩ ወፂኡ ስርዓት ዝቀየረ። ንሕና ግና ነዚ ስርዓት እዚ ንምቕያር፣ ነዚ ሓርነት ንምምፃእ ዋጋ ንዝኸፈሉ ስንኩላትና ክርሸኑ ከለዉ ኣስቅጥ ኢና ኣቢልና። ክንቃወም ይግብኣና ነይሩ? እወ ይግብኣና ነይሩ። ነብስና ስለ ዝፈተና፣ ክንቃወመሉ ኣብ ዝግብኣና ግዜ ስለ ዘይተቃወምና ህዝበይ ናብ ጸልማት ነምርሕ ኣለና። ነምርሕ ኣለና። ንኺድ። ጉጅለ 10 G15 ብሉጻት ሰብ ኣእምሮ ክእሰሩ ከለዉ ምስ ወያነ ተሰማሚዖም ሕራይ ገበሮም ኢልና ኢና ክንቃወም ዝግብኣና። ኣስቅጥ ኣቢልና ተሰማሚዕና። ንሕና ኢና ነዚ ስርዓት ነደንፍዖ ዘለና እምበር እቲ ስርዓት ብርእሱ ኣይኮነን ጠጠው ኢሉ ዘሎ። ብርእሱ ጠጠው ኣይበለን። ንሕና ኢና ነደንፍዖ ዘለና። ንሕና ኢና ነበርትዖ ዘለና። ክቃወም ዝግብኦ ሰብ ብሒም ብሒም ምባል ኣይኮነን። ጠጠው ኢልካ ኣብ ኣደባባይ ወፂኻ ንዝመፀካ ፀርፊ ይኹን ንዝመፀካ እርግማን ይኹን ከም ውሕጅ ዝመፅእ ተቃውሞ ሰጊርካ ክንቃወም ክንክእል ኣለና። ክንቃወም ክንክእል ኣለና። ክንቃወም ኣብ ዝግብኣና ግዜ ክንቃወም ኣለና። ሳልሳይ፣ ኣነ ካብ ሃይማኖት ጴንጤ እየ መፂአ፣ ኣይሓብኦን እየ፣ ብትብዓት እየ ዝዛረብ። መሳቱይ ከምዚ ናተይ ዘለዉ ኣብ ትሕቲ መሬት እዮም ዘለዉ ምእንቲ እምነቶም። ዕፀው ክብሉና ከለዉ ርግጥ ርግጥ ኣቢልና ኢና ዓፂና። ክንቃወም ዝግብኣና ኣይተቃወምናን። እቲ ጸሎት ዝግበሮ ስም ኣምላኽ ዝጽውዓሉ ቤት ኣይንዓጽዎን ኢና ኣይበልናን። ነብስና ስለ ዝፈተና፣ ስለ ዝፈተና። ሕጂ እውን ዘሴም ባህሪ ኢና ነርኢ ዘለና። ይኣክል ክጠቕመና፣ ክስስነልና፣ ክበዝሓልና፣ ክብርትዓልና፣ ስጋብ ውሽጢ ሃገር ዝኣቱ ንደሊ፣ እቲ ክዕረ ዘለዎ ክዕረ ኣለዎ ክንብል ክንክእል ኣለና። ሸፋፊንካ ህዝብና ኣብ ውሻጠይ ብርቱዕ፣ ንሓድሕዱ ክዘራረብ ብርቱዕ፣ ኣብ ኣደባባይ ተዛሪብካዮ ልውጥ ዝበለ ዘረባ ተዛሪቡ እዩ ዝኸይድ። ብትብዓት ዝቃወም ብዙሕ ኣይትረክብን ኢኻ። ነዞም ብትብዓት ዝቃወሙ ኣነ የድንቖም እየ። ተስፋ ካብኦም እዩ ዘሎ። ኣብ ኣደባባይ ጥዑም ዘረባ መዓር ተለኸየ፣ ኣብ ውሽጢ ስሚ ዝኾነ ዘረባ ካብ ምዝራብ ኣብ ኣደባባይን ኣብ ውሽጢ ገዛኻን ሓደ ዓይነት ተዛሪብካ ኣብ መንገዲ ባቡር በጥ ምባል ሓይሽ። ህዝበይ ተጸረፍኩምኒ፣ ተዝነብኩምለይ፣ ኣነ ስለ ሓቂ ኢለ ዝኣመንኩሉ እየ ዝቃወም። ቅድሚ ሕጂ ዝገበርናዮ ጌጋ ከይንደግም ይጽዋዓኩም ኣለኹ። ካልኣይ፣ ንዝኾነ ሓሳብ ክመጽእ ከሎ ደለይቲ ፍትሒ፣ ደለይቲ ፍትሒ ንምንታይ ኢና ናብ ኣውራጃ ቀልጢፍና ንወርድ? ሓሳብ ከም ሓሳብነቱ ኣነ ብኣውራጃውን ክረአይ ብኸምኡ ክፍለጥ ዘይደሊ፣ ቀዳማይ እቲ ሃይማኖተይ ዝፈቅደለይ፣ እቲ ብመልክዕ ኣምላኽ ዝተፈጥረ ዘበለ ኩሉ ብኢየሱስ ክርስቶስ ዝኣመነ ማዕረ ናይ ምድሓን ዕድል ኣለዎ ኢለ ዝቕበል ዝኣምን ሰብ ስለ ዝኾንኩ ነዚ ክቕበሎ ኣይክእልን እየ። ህዝብና ግና ንዝኾነ ኣነ ኣውራጃ እንኳ እንተሃለወኒ ኣውራጃይ ሙሉእ ኣይውክልን እየ። ካልእ ሰብ እውን ነቲ ኣውራጁ ኣይውክልን እዩ። ንዝኾነ ሓሳብ ምስ ኣውራጃ ድሕር ኣተሓሒዝናዮ ነቦታትና ነባሓጎታትና ቅድሚኡ ዘሰናኸለ መሰናኽል ንዓና እውን ክጎብጠና ከም ዝኾነ ክትፈልጡ ኣለኩም። ክንስሕቶ የብልና። ሰብ ብርእሱ እዩ ጠጠው ዝብል እምበር ኣውራጅኡ ዝወከሎ ሰብ የብሉ። ንዝኾነ ንኣሽቱ ነገራት ናብ ኣውራጃ እንተዘይወሰድናዮ ክንዕወት ንኽእል ኢና። ሳልሳይ ተቐበልቲ ሕሪ ኣይኮናን ኤርትራውያት መንእሰያት ኣብዛ እዋን እዚኣ። ተቐበልቲ ሕድሪ ኣይኮናን። ተቐበልቲ ጽቡቕ ጅማረ ኣይኮናን። ቀጸልቲ ኣደንፋዕቲ ኣይኮናን። ክትምለስ ንድሕሪት ኣብ ኤርትራ እቶም ኩሎም ቃልሲ ዝጀመሩ ከዓ ነቲ ህዝቢ ኣብዛ ነጥቢ እዚኣ እዮም ዝስሕትዎ። በዓል ጴጥሮስ ሰለሙን፣ በዓል ድሩዕ፣ በዓል ኩሎም G15 ንሕና ስራሕና ሰሪሕና ኢና፣ ተሪፉ ደሎ ናይ ህዝቢ እዩ ምስ በሉ ህዝቢ ተቐቢልዎም ዶ? ኖ። ማይ የዕሚኽዋ። ተቐበልቲ ሕድሪ ኣይኮናን። ተቐበልቲ ጽቡቕ ጅማረ ኣይኮናን። ኣይኮናን። ኣብ ፎርቶ ወዲ ዓሊ ምስ ከደ ምስ ጀመረ እቲ ህዝቢ ምስኡ ኮይኑ ለውጢ እኮ ዝደሊ ህዝቢ እዩ። ዝመረሮ ህዝቢ እኮ እዩ ዘለና። ግና ነቲ ጽቡቕ ጅማረ ዝኣስል ኣይኮነን እዚ ህዝቢ፣ ዘግድዕ ህዝቢ። ተቐበልቲ ሕድሪ ስጋብ ዘይኮና፣ ነቲ ጽቡቕ ነገር ንርዕም ድሕር ደይኮና ለውጢ ከነምጽእ ማለት ዘበት ዘበት። ካብ ንርዕም ንጽቡቕ ነገር ንምፍልላይ ኢና ክንጎይ ንረአ ዘለና። ዛስዋይ ድማ ንነዊሕ ዘመን ዘይዓወትና። ፈቲኹም ጸሊእኹም ንርዕም ሕድሪ ተቐበልቲ ንጽቡቕ ነገር ኣጓሓርቲ መንእሰያት። እዚ ዘመን እዚ ዘሎ ኣባሓጎታትና ኣብ ቃልሲ ዘለዉ ጀጋኑ እዮም ነይሮም። ኣብዚ ዘለዉ ግና ከምኦም ኣይኮንናን ዘለና። ዘረባ ኢና ንኽእል ዘለና እምበር ኣብቲ ልክዕ ዝኸውን ዘለዎ ወይ ድማ ጽቡቕ ዝተጀመረ ነገር ክንቅጽል ኣይንረአን ኣይንረአን ኢና። ንኩሎም ጀጋኑ ተቓለስቲ ቅድሜና ዘለዉ የሕፊርናዮም ኢና። ኣየሕፍርናዮም እንዲና። ሕራይ እዛ ዝብላ ዘለኹ ልክዕ ተኮይና ሓደ ሓደ ግበሩለይ፣ ድሕር ተጋግየ ተኮይነ ክልተ ክልተ ግበሩለይ። ኣነ እውን ሓሳበይ ንህዝቢ እንዳሓለፍኩ እናተሰማማዕና ክንከይድ መታን ኢለ እየ ዝዛረብ ዘለኹ። ተቐበልቲ ሕድሪ ዲና ህዝበይ? ምስ ጽቡቕ ንርዕም ህዝቢ ዲና? ነቶም ዝጀመሩና ነኹርዕ ሰባት ዲና? ንጽቡቕ ሓሳብሲ እኔኹልኪ ሃገረይ ንብል ዲና? ወይስ ጥቕምና ንፈቱ ኢና? እስከ ሃየ በሉ፣ ቻሌንጅ ግበሩኒ። ተጋግየ ተኮይነ ከልው እየ። ትሰማምዑ ተኾንኩም ሓደ ሓደ፣ ነቲ ዘይሰማምዑ ክልተ ክልተ። ጽቡቕ እምበኣር ናብዛ ነጥብታተይ ቅልጥፍ ቅልጥፍ ኢለ ክሓልፍ እምበኣር ናብ ይኣክል ምስ መጻና እንታይ እዩ ይኣክል ክእረ ዝግብኦ ዘለዎ? ቀዳማይ ይኣክልሲ ክጅምር ከሎ ህዝባዊ ምንቅስቃስ ኮይኑ እዩ ጀሚሩ። በርጌሳዊ ወይ ከካብ ከተማታቱ ሰብ ሆይ ኢሉ ዝጀመሮ ምንቅስቃስ እዩ። ድሕሪ ጉንበት 24 ፍለጥ ኣይትፍለጥ ህዝበይ ግና ናብ ፖለቲካዊ ምንቅስቃስ ወይ ድማ ውድባዊ ዝኾነ ቀመማት ይኣትወሉ ይኣትወሉ ይኣትወሉ። ብኸመይ ይኣትወሉ? ቀዳማይ ነገር እቶም ውድባት ዝነበሩ ጥራዮም ክመርሑ ዘለዎም፣ ተመክሮ ዘለዎም፣ ናይ 3 ዓመት ተመክሮ ዘለዎም እዮም ኣብ መሪሕነት ክመፁ ክንብል ከለና እሞ እንታይ ስለተደለየ ኢልካ ህዝበይ ደይ ምሕታትካ ብጣዕሚ እዩ ዝገርመኒ። ብጣዕሚ እዩ ዝገርመኒ። ህዝባዊ ምንቅስቃስ ድሕሪ ኢልና ከመይ ጌርና ደኣ ኢና ካብቶም ተቃወምቲ ዘለዉ ሕጂ ናብዚ ደንበ እዚ ክመፁልና ኢልና ንፅበ? ባዕልና ሰሓብቲ ባዕልና ሰጎግቲ ድሕር ኮይና እዚ ጉዳይ እዚ ዘይኮነ የደስክሎ እዩ ዘሎ ከም ናተይ ኣተሓሳስባ። እቲ ሕጂ ሕጂ ኣብዚ ቀረባ ግዜ ዝረኽቦ ዘለኹ ኢንፎርሜሽን ድማ ይኣክል እንታይ ዓይነት ሙቭመንት እዩ ምስ ተባሃለ ፖለቲካዊ ምንቅስቃስ እዩ ዝብል ካብቶም መራሕቲ ኢና ዝብሉ ወይ ኣብኡ ዝነጥፉ ሰባት ይሰምዕ ኣለኹ። ኣነ ድማ ኣይፋል ህዝባዊ ምንቅስቃስ ስለ ዝጀመረ ብህዝባዊ ምንቅስቃስነቱ ክቕፅል ኣለዎ ኢለ ድማ ይምጉት ኣለኹ። ይምጉት ኣለኹ። ንምንታይ 3 ዓመት ምባል ከድለየ? ናይ ምንታይ ተመክሮ ከዓ እዩ? ኣብ ባይታ ሰራዊት ኣለና ድዩ? ስለያ ኣለና ድዩ? ኣኼባ መሪሕኻስ ንኣኼባ ጸብጻብ ጌርካስ ናብ ህዝቢ ንምሕላፍሲ ኣየናይ ተመክሮ እዩ ዘድሊ? ናይ ምትኳስ ተመክሮ ድዩ? ወይስ ናይ ምንታይ ተመክሮ እዩ ዘድሊ? በጃኹም ርድኡኒ። ኣነ እዚኣ ኣዝያ ዓባይ ጌጋ ኮይና ትርዳእኒ ንዓይ። ዓባይ ጌጋ። ነቲ በርጌሳዊ ምንቅስቃስ፣ ነቲ ህዝባዊ ምንቅስቃስ ናብ ካልእ ኣንፈቱ ይሕወሶ ኣሎ እሞ ህዝበይ ዓይንኻ ኣንቁሕ ይብል ኣለኹ። እዚ ናይ ውድባት ሰባት ጥራይ ደይኮነ፣ ከተማታት ምርጨአን ከይወድኣ ብክልተ እግረን ጠጠው ከይበሉ ናብ ምርጫ ጉያ ጉያ ምግባር ሱሳ ኣላታ ኢለ ካብ መጀመርያ ተዛሪበ። ነቶም ዘድልዩኻ ንምውሳድ፣ ነቶም ዘየድልዩኻ ንምውፃእ ዝግበር ሜላታት ህዝበይ ክትነቕሓሉ ክትክእል ኣለካ። ንዝመፀ፣ ንሕና ኩላህና እኮ ይኣክል ክዕወተልና ንደሊ ኢና። የግዳስ ኣካይድ ክቕየር ከሎ ስቴርሶ ትጥወላ፣ ትቕ ግበራ ኢልና ነቲ ኣውቲስታታት ክንዛረብ ግቡእና ኢና። ኣይኮነን ነታ ባስ ሒዞማ ክፀድፉ እዮም። እቲ ናይ ምእራይ መንገዲ ናተይን ናታትኩምን። ሳልሳይ፣ ህዝቢ ድምፂ ዘይሃበሎም ጉዳያት እናበዝሑ ይኸዱ ኣለዉ። እዚ ናይ ህዝባዊ ምንቅስቃስ ባህሪ ዘይኮነ ናይ ውድባዊ ወይ ናይ ፖለቲካዊ ምንቅስቃስ ባህሪ እዩ። ናይ 3 ዓመት ክራይቴርያ ከእትዉ ከለዉ ህዝቢ ክዛረበሉ ኣለዎ ነይርዎ ዶ ኣይነበሮን? ነይርዎ። ህዝባዊ ምንቅስቃስ ተኮይኑ ህዝቢ ድምፂ ዘየስማዓሉ ኣብ ህዝባዊ ምንቅስቃስ ቦታ የብሉ። ድሕሪ መጋረጃ ዝግበር ዘበለ ኩሉ መወዳእትኡ መሽመሸን ዝመረተን ውፅኢት እዩ ሒዝልና ዝመፅእ። ንህዝብና ዝብላዕ ኣይኮነን ዝኸውን። ድሕሪ ሕጂ ህዝባዊ ምንቅስቃስ ድሕሪ ኮይኑ ድሕሪ ማዕፆ ዝግበር ኣኼባታትን ውሳኔታትን ንዓና ህዝቢ ክነኣምኖ ከፀግመና እዩ፣ የፀግመና ድማ ኣሎ። 3 ዓመት ክራይቴርያ ክትእቱ ህዝቢ እዩ ክውስን ዝግብኦ። እቶም ተመረፅቲ ሰባት ፍሉይ ኣጀንዳ እንተዘይህልወካ ኣብ ከተማታት ወሪዱ ህዝቢ እንተዝመርፆም እዚ ዓይነት ጌጋ ኣይምተራእየን ነይሩ። ወገነይ ወገንካ ይፈልጦ ይፈልጣ ምሳይ ነይሩ ተማሂሩ ዝበሃል ዘረባ ሕብሪ ዓይኑ ደስ ኢልኒ ፅቡቅ እዩ ዝዛረብ ኢልካ ዝምረፅ ብዘይ ክራይቴርያ ርኢናን ሰሚዕናን ኣይንፈልጥን። ኣጀንድኡ ድማ ነዚ ህዝባዊ ምንቅስቃስ ናብ ውድባዊ ይኹን ፖለቲካዊ ኣንፈት ይወስዶ ኣሎ። ህዝበይ ክትነቅሕ ቀዳማይ ነጥቢ። ካልኣይ ተሳታፍነትን ብዙሕነትን ዝብል ኣሎ። ተሳታፍነት ማለት ንኩሉ ነቲ ማሕበረሰብና ዘሳተፈ ድዩ ኣይኮነ። ብዙሕነት ማለት ድማ ናይ ብዙሕ ሃይማኖታት ኣስላምን ክርስትያንን እቶም ኩሎም ብሄራት ዘለዎ እንተኾነ ይበልፅ እዚ ህዝባዊ ምንቅስቃስ። ተሳታፍነት ነምፅእ። ሓቂ ንምዝራብ ይኣክል ኣብ ግንቦት 24 ብድሕሪኡን ሕጂ እውን ብብዙሕ ምጉርምራማት ዝመፀኒ ዝሰምዖ ዘለኹን ኣስላም ኣሕዋትና ኣይተሳተፍዎን። ንምንታይ ከም ዝኾነ ኣብዚ ቀረባ መዓልታት ኢንተርቪው ምስቶም ናይ እስላም ወከልቲ ክገብር እየ። እታ ኩላ ድማ ኣብ ቅድሜኹም ድማ ክትወፅእ ኣለዋ። ህብእብእ ዝበሃል ክህልወና የብሉን። እሶም እውን ከም ኤርትራውያን ይግብኣና እዩ፣ ገዛና እዩ ኢሎም ጉዳይ ሃገሮም ሒዞም ክመፁ ይግብኦም ነይሩ ኢለ ይሓስብ እየ። እንተኾነ ግና ኣይተገብረን፣ እሶም ኣይመፁን። ሕጂ ይኣክል እንታይ ይገብር ኣሎ? ነዚ ናይ እስላም ኣይነበሩን ንምጥፋእ ኣብ መሪሕነት ኮነ ሓደ ክልተ ከም በዓል ማሕፉዝ፣ ኣብ PR ከም በዓል ከማል የእቲኻ ነዚ ፅባቐ መልክን ንምፅባቕ ዝመስል ኣካይዳ ሸፈጥ ጥራይ ዝኸውን ዘሎ። ከምቲ ዝነቐዐ ገዛ ቦያ ለኺኻ ብደገ ጽቡቕ ጌርካ ንምርኣይ ዝመስል ምስሊ ነቓዕ ምዃኑ ስለ ዘይተርፎ ተሳታፊ ነይርዎም ኢልካ ክትዛረብ ኣዝዩ ኣጸጋሚ እዩ። ህዝበይ ሓቂ ስለ ግደ ሓቂ። ኣብ ዲሲ ናይ ኣስላም ሕብረት ኣብ እንከለዎም ካብኦም ጥብ ኢሉ ዝመጸ ኣይነበረን፣ ኣይነበረን። እቲ ግዜ እውን ግዜ ረመዳን ስለ ዝነበረ ምስኡ ምትሓሓዝ ይህልዎ ተባሂሉ እዩ እቲ ግምት ነይሩ። ሕጂ ግና እሶም ባዕሎም ቅሬታታት ከም ዘለዎም በጫቕ በጫቕ ከብሉ ምስ ተሰምዐ ከይመፁ ከይተሳተፉ ኮነ ኢሎም ከም ዝተረፉ ሕጂ እዩ ንኹሉ ግልፂ ይኮነሉ ዘሎ። ህዝበይ ኣሕዋትካ ገዲፍካ፣ ኣነ እኮ ኣውራጃይ ስለ ተዓወቱ ደስ ኢልኒ ከይድ እኽእል እየ። ኣሕዋተይ ገዲፈ ዝግበር ጥርናፈ ግና ቅድሚ ሕጂ ኣኽሲርና እዩ። ኣብ ስምረት ኣኽሲርና እዩ። ኣብ ጀነቫ ኣኽሲርና እዩ። ካብ ድሕሪት ናብ ኤርትራ ተመሊስና ካብ ኣርባዕታት ጀሚርና ስጋብ ሕጂ ህዝበይ ዝወድቀሉ ዘሎ ምጥርናፈና ኣብ ዝኾነ ዓወት ዘይበፅሕ ዘሎ ምትእምማን ዘይፈጥር ምትእኽኻብ ስለ ንገብር ዘለና እዩ። ንኹሉ ዘሳተፈን ንኹሉ ብዙሕነት ዘለዎ ጥርናፈ ስለ ዘይሓዝና ኢና። ሕጂ ኸ ኣቦታትና ዝወደቁሉ፣ ተጋገዩሉ፣ ጀብሃን ሻዕብያን ዝተዋድኡሉ፣ እዚ ናተይ ቨርዥን እዩ። ኣብዚ ቀረባ ቃልስታት ዝነበሩ ዝወደቁሉ፣ እዚ ዘይተሳታፊ ሕጂ ኸ ንይኣክል ከውድቓ ዘለዎ ኣይፋል ነውሪ። እዚ ካብ ሓደ ቦታ እዮም ዝብል ኣተሓሳስባ ብርግጽ ሸውዓተ ብባዶ ድማ ዝኾነ ሕጂ ኸ ንይኣክል ተሳታፍነቱን ብዙሕነቱን ኣብቲ ሸውዓተ መሪሕነት ጥራይ እየ ዝዛረብ ዘለኹ ብምጉዳሉ ነዚ ይኣክል ሲ ተኣማንነት ከጥፍእ ስቕ ኢልና ዶ ንርአ? ኣይንርአ። That's why ንዛረበሉ ዘለና። ኢና ንዛረበሉ ዘለና። ይኣክል ኣብዘን ሕጂ መሪፅዎ ዘሎ መሪሕነት ተሳታፍነትን ብዙሕነትን ብምጉዳሉ ናይ ህዝቢ ተኣማንነት ይስእን ኣሎ እዩ እቲ ጸገምና። ህዝበይ ብሓንቲ እምኒ ሰለስተ ሸዓ ኣይንሰናኸልን ኢና፣ ክልተ ሸዓ ኣይንዕንቀፍን ኢና። ልቢ ግፍሒና፣ ምሁራት ኣለውና፣ ሰፋሕቲ ልቢ ኣለውና። ነዛ ተራእያ ዘላ እዞም ብሕጂ መጺኦም ዘለዉ ብተንኮል ዝገበርዋ እንተ ዕሪናያ ንይኣክል ሴፍ ክንገብራ ንኽእል ኢና። ኣይገበርናያን ስቕ ኢልና በታ ኣነ ዝዛረበ ዘለኹ ምሳይ ድሕር ትቃለሱ ኣለኹም። እቲ ሕማም እኮ ኣባይ ኣይኮነትን ደላ። እቲ ሕማም እኮ እታ ኩዕሶ እኮ ኣብቶም ዝፃወቱ እያ ደላ። ስቕ ኢልና ድሕር ቀፂልና ኢሉ ነይሩ ኩስቶ እንዳበልና ክንደይ ዕድላት ኣጥፊና ኢና። ሕጂ ኸ እዚ ዝመስል ህዝቢ ተለዓዒሉ ዘሎ ምንቅስቃስ ስቕ ኢልና ዶ ነጥፋእዮ? ኣይነጥፍኦን። ሓቂ ተዘሪብና ምምሕያሽን ለውጥን ጌርና ፈውሲ ክነምፅባእ ከም ህዝቢ ይግባኣና፣ ይግባኣና። ስጋብ መዓስ ኢና ሃባቢእና ክንከይድ? ኣነ ናይ ምእዋይ ባህሪ ደለኒ ድዩ ይመስለኩም ደሎ ወይስ በይነይ ድየ ዓሻ ዝመስለኩም ደሎ? ኣነ ንህዝበይ ስለ ዝቐናዕኹ እዚ ብዝመሰለና ሓቂ ኢለ ዝኣመንኩሉ ከምኡ ድማ እዩ ይዛረበሉ ኣለኹ። ምስ ፈረሰ ምእዋይ እንታይ ክጠቕመና? ክመጾ እየ። እንታይ ሪኮመንዴሽንካ? እንታይ ፈውስኻ? እንታይ ሓሳብ ተምጽኦ? ክመጾ እየ ኣብ መወዳእታ ነጊረኩም እየ። ምሳይ ምጽርራፍ፣ ምሳይ ይህን ይህን ምብሃል ነቲ ፕሮብሌም የጥፍኦ ድዩ? ኣየጥፍኦን እዩ። ንቓዕ ገዛ ንቓዕ ይኣክል። ኣብዛ እዋን እዚኣ ዘባል ገዛ እያ ዘላ። ነዛ ዘባል ገዛ ጽብቕቲ እያ ዘላ ኢልኩም እትኸዱ ሓንቲ መዓልቲ ኣብ ርእስኹም ክትወድቀኩም እያ። ምስ ወደቐ ኢለ ነይረ ምባልና ኣይጠቕመንን እዩ። እስኻትኩም ከ ኢሉ ነይሩ ኣይጠቕመናን እዩ። ኣብ ኢድና ከሎ ክንሕውያ እዩ ዝግባኣና። ኣነ ከምቲ ትምኒተይ ኣነ ተጋግየ ይኣክል ክብርትዕ ሓጎሰይ እዩ። ኣነ ዘለኹዋ ጌጋ ኮይነ ይኣክል ጽቡቕ ሃልዩ ብጽቡቕ እንተዝኸይድ ሓጎሰይ እዩ፣ ሓጎሰይ እዩ። ስለዚ ተሳታፍነት ብምስኣኑ እምነት ኣብ ከተማታት ይስእን እሞ ኤርትራዊ ከምዚ ዝገብር ክላ እዚኦም ዳ ከምዚኣ ኢሎም ከይተዛረበ ገገዲፍካ እዩ ዝኸይድ። እቲ ጥርናፈ ተበጊሱ ዝነበረ 100 200 ዝብገሶ 30 20 ክጸሪ እዩ። ሽዑ ዲና ነዛ ዕድል ኣጥፊና ከም ብሓድሽ ክንብገስ ክጽግመና እዩ፣ ክንብገስ ክጽግመና እዩ። ሕጂ ግን ተሳታፍነት፣ ተሳታፍነት፣ ብዙሕነት፣ ኣስላም ኢንክሉድ ጌርና ኣሕዋትና ካብ ኩሉ ካብ ኩሉ ቦታታት ለባማት ጌርና ክነሕውያ ዕድል ኣለና። ለቢምና ልቢ ግፊዕና እዛ ስቴፕ ድሕሪ ወሲድናያ እዛ ዘላ ዕድል ኣይትሓልፈናን እያ። እንተዘይኮነ ግን ከምቶም ዝቐደሙ ክትከውን ዓቢ ተኽእሎ ኣሎ። እዚ እዩ ዘዛርበኒ ዘሎ። ሳልሳይ ዲሞክራሲያዊ መስርሕ ኣብ ምርጫ ናይዞም ሸውዓተ ተዓዘቡኒ፣ ክቡራት ሰማዕተይ፣ ኣነ ናይ ኩሉ ይኣክል ኣይኮንኩን ዝዛረብ ዘለኹ። ናብዛ ሕጂ ተገይራ ደላ ናይ ሸውዓተ ምርጫ እየ ስጋብ ሕጂ ዝዛረብ ዘለኹ። ናብ ካልኣይ ትውሰድዎ፣ ናይ ዘይትርጉሙ ኣይትሃብዎ። ናብዞም ሸውዓተ ዘለዉ ኣብኦም እየ ዘለኹ። ዲሞክራሲያዊ መስርሕ ቀንዲ ሕመረት ናይ ደለይቲ ፍትሒ እዩ። ዝሰኣንናዮ ዲሞክራሲያዊ መስርሕ እዩ። ዝጠፍኣና ኣስተንፊስካ ድምፅና ዝስምዓሉ መስርሕ እዩ ጠፊእና። እሱ ድማ ዲሞክራሲያዊ መስርሕ እዩ። ኣብዛ ንእሽተይ ሃገር ኣይሓዙ፣ ሰራዊት ኣይሓዙ፣ ንህዝባዊ ምልዕዓል ሒዞም ጠውዮም ጠዋውዮም ንዝደለይዎ ክሕልፉ፣ ንደለይዎ ክራይቴርያ ገይሮም ከትርፉ፣ እዚኦም ናብ ሃገር ኣይኮነን ናብ ስድር ክኸዱ ኣይግብኦምን እዩ። ዲሞክራሲ ኣብዚኣ ተሴራ ኣላ። ከመይ እያ ተሴራ? እዝጊ ርኢኹም። ምርጫ ምስ ተጀመረ ከካብ ከተማታቱ ሰብ ወኪል ሒዙ ምስ ከደ ኣብ መንጎ ካብ 85 35 ሰባት ተመሪፆም፣ ካብ 35 15 ሰባት ተመሪፆም። 15 ሰባት ምስ ተመረፁ እቶም ዘድልዩኻ ሰባት ስለ ተተረፉ ኣብ መንጎ ምስ ተጀመረ ረኣዩ። ናይ 3 ዓመት ተመክሮ ኢልካ ክራይቴርያ ተእቱ። ኣብ ከተማታት ምርጫ ኣይተወደአን እሞ ቅድም ኣብ ከተማታት ዘይተወከሉ ሰባት ኣብዚ ምርጫ ኣይኣትውን እዮም ኢልካ ካልኣይ ክራይቴርያ ተእቱ። እስኻትኩም እስከ ፍረዱ። ዲሞክራሲ ድዩ እዚ? ምርጫ ከይተጀመረ ከሎ 3 ዓመት ዘይገበረ ካብ ከተምኡ ክምረፅ ኣይግብኦን እዩ ክበሃል ዘለዎ ካብ መጀመርያ። ምስ ጀመርካ ግን ኣካይዳ ጉሒላ ጌርካ ንሰብ ብላዕሊ ቃላት ኣፀቢቕካ ውሽጥኻ ግና ተንኮል ክፍኣትን ሒዝካ ይኣክል ክተዕውት ኣይትኽእልን ኢኻ፣ ኣይትኽእልን ኢኻ። ብፍፁም ኣይከውንን እዩ። ስድር ኣይከይድን እዩ። ቅንዕና እዩ ዘዕውት። ሓቂ እያ ትስዕር። ንምንታይ 3 ዓመት ኣምፂኻ ሰባት ክትፈሊ? ንምንታይ ኣብ ከተማታት ዘለዉ ሕጂ ኣይኣትውን እዮም ኢልካ ሰባት ክተትርፍ ስለ ዝደለኻ? ብጭብጢ እየ ዝዛረብ ዘለኹ። እሶም እውን ዝተኣመንሉ ጉዳይ እዩ። ምኽንያታት ዳ ኣለኽዮም ሕጂ ፅቡቕ ከምዛ ማዳ ዘለዋ ሰበይቲ ብሜካፕ ገይራ ተዕርዮ ክተዕሽው ትደሊ፣ ከምኡ ዳ ከዕሽውና እንተዘይደልዮም ሲ ኣካይድኡስ ተንኮል ዘለዎ እዩ። ተንኮል ዘለዎ እዩ። ዲሞክራሲያዊ መስርሓ ተሴራ ኣላ። እዚኦም ካብቲ ኣብቲ ዘሎ ኣፍሊጡ ዝዕምፅ ዝገደዱ እዮም ኢለ ነግረኩም ኣለኹ። እዚኦም ዓዲ መውሰድዎ፣ መራሕቲ ግበርዎም። ነዛ ሃገርና ዘላ ሰላም ናብ ሰለስተ መቒሎም ሓድሩ። ዝደለይዎ ክእክቡ፣ ዘይደለይዎ ክነፅጉ። ኣየናይ እዩ? እንታይ ዓይነት መሪሕነት እዩ ነዚ ይኣክል ዘድልዮ? ከምዚ ዓይነት መሪሕነት እዩ ዘድልዮ? ኣየድልዮን እዩ። ብቕንዕና ዘዝመፀ ሓንቲ PhD ዝገበረት ዶክተር ተማሂራ ተመክሮ ኣይገበርክን ኢልካ ምውፃእ ናይ ገበናት ገበን እዩ። ሽዑ ዘይተማሃረ ዋላ ብትምህርቲ ንምፃእ ኣኼባ ንምምራሕ ናይ ኣኼባ ነጥብታት ሒዝካ ውሳነ ንምሕላፍሲ 3 ዓመት ናይ ውድብ ተመክሮ ከድልየና። እግዚኦ መሐረነ ክርስቶስ። እንታይ ዘረብኡ ተስምዕና ኣሎ? ዲሞክራሲ ብርግፅ ተሴራ ኣላ። መስርሓ ተሴሩ ኣሎ ኣብ ምርጫ ናይ ሰሜን ኣሜሪካ። ኣንቱም ሰባት ተላኢኹ እዩ ገለመለ ትብሉ ወይ ከምዚ ድዩ ኣምፅኡ? እንታይ ዝለኣኽ ኣለኒ? ተላኢኸ ተትኸውን ኣብ መንጎም ሸውዓተ ኣትየ ኣነ ዝርብሽ ነይረ። ክምረፅ እኮ ዕድል ኣለኒ። ካብ መጀመርያ ጉስጉሰሉ ደይኮንኩን ነይረ። ኣብ ማእኸል ርብሽ ዝደለየ ተመን መሲሉ ተመሳሲሉ እዩ ዝኣቱ ዝዘርግ። ኣብ ኣደባባይ ኣይኮነን ከምዚ ከማይ ተባላሽዩ ኣሎ ኢሉ ዘእዊ። ዝደለየ ከምዚ ኣደባባይ ቀሊዑ ዝተለኣኸ ሰብ መሬት እዩ ዝኸይድ። ኦኬ፣ ናብ ካልእ ከይከይድ። ራብዓይ ወሳኒ ነጥቢ ስምዑኒ፣ በዚኣ ክውድእ። ስጋብ ሕጂ ካብ መሪሕነት ሓንሳብ ሻሂ እንዳሰተኹ። ራብዓይ፣ ስጋብ ሕጂ መግለፅታቶም ሰሚዕኹም ኣለኹም። ኣብ ሓንቲ ነጥቢ፣ ኣብ ሓንቲ ነጥቢ ነዚ ይኣክል ከምዚ ጌርና ክነደንፍዖ ኢና፣ እዚ ስትራቴጂ ሒዝና፣ እዚ መደባት ሓንፂፅና ናብ ዝበለፀን ዝበርትዐን ክነእትዎ ኢና ዝብል ዘረባ ካብ ኣፎም ሰሚዕኹም? የለን፣ የለን። ስትራቴጂን ዓላማን ዘይብሉ መራሕቲ ምፂኻስ ይኣክል ዝኣክል ምንቅስቃስ ሓሳብ ናብ ዘይብሎም ሰባት ሂብካ፣ ስትራቴጂ ናብ ዘይብሎም ሰባት ምስ ሃብካ ይመውት። ናበይ ከም ዝወስዶ ጥልዩ። ንሓደ ጠሚዩ ዝሓድር ሰብኣን እኮ ናይ ሚልዮን ዶላር ወርቂ ተሂብካዮ እኮ ተተኩሱ እዩ ዝሓድር። ዘይዓቕሙ ስለ ትህቦ ዘለኻ ተተኩሱ እዩ ዝሓድር። ተዳልዩ ዝፀንሐ ኣይኮነን። ምስ ረኸበ ሻሕ ሻሕ ኣቢሉ እዩ ዝውዳኣ። ምክንያቱም ኣብ ኢዱ ምድላው ኣይፀንሖም። እዞም ሰባት እዚኦምን ምድላው ሒዞም ኣይኮኑን ድመፅኦም። ንኣብነት ሸውዓተ ዲፓርትመንት ገይሮም፣ እቲ ሓደ ንበል ናይ ፋይናንስ ይኹን፣ ናይ ፋይናንስ ኮስቶ ጓል ስለ ዝኾነ፣ እቲ ሕብሪ ዓይና ስለ ዝኾነ ኣብ ፋይናንስ ጠቕመና እዩ፣ ኣብ ፋይናንስ ድቕድቕ። ኮስቶ ድማ ፅቡቅ ተዛራባይ እዩ። ዲፕሎማሲ ስትራቴጂ የብሉ። ናብ መንግስታት ከይዱ ከመይ ገይሩ ከብፅሓልና እዩ ዝበሃል ሓሳብ ኮነ ኣምር የለን። ይኣክል፣ እዚ ዝኣክል ዓብዪ ምንቅስቃስ ከመይ ጌርና ኢና ናብ ባይታ ምስ ህዝብና ክንራኸብ? ኔንቴ፣ ዚሮ፣ ዚልሽ የብሉን። እንታይ ደኣ ገብሩ? ኣነ ኣብዚ ኣደባባይ ወፅየ ንዝዛረቦ ንዓይ ክምልሱ እዮም ዝውዕሉ። ኣነ እኳ ኣብ ሚድያ ኮይነ ስርሐይ እየ ዝሰርሕ ዘለኹ። ኣነ ናይ ሚድያ ይሰርሕ ኣለኹ፣ እሶም ናይ መራሕቶም ናይ መሪሕነቶም እዮም ክገብሩ ዘለዎ። ናይ መሪሕነቶም ኣባሃላይ ናይ መሪሕነት ስልጣኖም። ራእይና እዚ እዩ። ንይኣክል ከምዝን ከምዝን ጌርና ናብ ዝሓሸ ደረጃ ኢና ክነብፅሖ፣ ክነደንፍዖ ኢና። ህዝበይ ተለዓሉ፣ ኣጆኹም፣ እዝን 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 ክንገብር ኢና ዝበሃል የለን። ቦታታት ከይዳል ኣየናይ ቦታ ኢኹም ከይድኩም? ክእለትካ ከይትረኣየ ስራሕ ትቁፀር ትቁፀር። ሓደ ሓረስታይ ኣምፃ ኣቢልካ ትምህርቲ ኣይረገፀ ገለ ይገበረ ናብ ናይ ዶክተር ቦታ ትወስዱ፣ ናይ ህክምና ተእትዎ ኣይተእትዎን ኢኻ። ቅድም ስራሕ ይፍጠር፣ ቅድም ዲፓርትመንት ትግበር፣ ንኡ ዝበቕዑ ሰባት ድማ ምርጫ ትገብር። እዚ ግን ነቲ ካሮሳ ንቕድሚት ነቲ ፈረስ ንድሕሪት ጌርካ ኣብዚ ዝኾነ ይኹን ነዚ ዓመት ኢና ዘለና ወዛዓዮ ወዛዓዮ ጌርካ ሒዞማ ክድቅሱ እዮም። ስትራቴጂ ይሰማዕና፣ ዓላማ ይሰማዕና። ገሊኦም እንታይ ትብሉ? ሓፂር ግዜ ስለ ዝኾነ፣ እዛ ዘላቶም ግዜ ሓፂር ስለ ዝኾነት ኣየናይ ስትራቴጂ ኣየናይ ዓላማ እዮም ከውፅኡ? ዋ፣ ገዛ እኮ ክህነፅ ከሎ መጀመርያ ብሉፕሪንት ጌርካ ኣብ ወረቐት ኢኻ ተሃንፆ። ሽዑ ኢኻ ገዛ ምስራሕ ትጅምር። ገዛ ምስ ሰራሕካ ኣይኮንካን ኣብ ወረቐት ትሕንፅፆ። ህንፁፅ ዓላማን ስትራቴጂን ዘይብሉ ምንቅስቃስ መራሒ ክኸውን ማንም ሰብ ኣይግብኦን እዩ፣ ኣይከኣልን እዩ፣ ኣይከውንን እዩ። ካብዞም ሰባት ድማ ኣይሰማዕናሎምን ስለ ዘየለ፣ ስለ ዘየለ። ካብ መጀመርያ እዘን ነጥብታት ምስኦም ኣይኮንኩን ዝዛረብ ዘለኹ። ቅድሚኡ ሓሳብ ድሕሪ ሒዝና፣ ስትራቴጂ ዘለዎ ሰብ ድሕሪ መሪፅና፣ ናብ ኣውራጃ ኣይንወርድን፣ ናብ ሃይማኖት ኣይንወርድን፣ ናብ ንኣሽቱ ነገራት ኣይንወርድን። ኣነ ንስኻትኩምን ክንካታዕ ተኮይና ብሓሳብ ኢና ንካታዕ። ሓሳብ ኣምፂኦም ተትኾኑ፣ ኣብ ስትራቴጂ ኣምፂኦም ተትኾኑ፣ ዘረባና ናይ ስትራቴጂ እምበር ናብ ናይ ንኣሽቱ ነገራት ኣይምወረድናን ነርና። ስትራቴጂ ዘይምህላው፣ ህንፁፅ ዓላማ ዘይምህላው፣ ናበይ ይወስዱና ነዛ ይኣክል ዘይምፍላጦም፣ ይኣክል ናይ ምሟት ዕድላ እናበዝሐ ይመፅእ ኣሎ። ነጥብታተይ እዜና ኣርባዕተ ኣጠቓሊለ ይኣክል። ሕጂ እውን ንብሎ ኣለኹ፣ ዘባል ገዛ እዩ፣ ነቓዕ ገዛ እዩ ዘሎ። ክነዕርዮን ክነፀብቆን ኣብ ኢድና እዩ ዘሎ። ይኣክል ክወድቀለን ተዳለወለን ሰለስተ ነጥብታት ክነግረኩም እዩ። ቀዳማይ፣ ተኣማንነት ናይ ህዝቢ እናሰኣነ ብምኸዱ፣ ሎሚ ኣነ ተዛሪበ ኣለኹ ኖ ኢልኩም ትቃወሙኒ ትህሉ። ድሕሪ ወርሒ ኣብ ከተማታት ምስ ወረደ፣ እቲ ተባህለ ሓሳብ ኣብኡ እንዳረኣኹሞ ምስ መጻኹም እናንሰሓብኩም ክትመጹ ኢኹም። ለካ ከምዚ ነይሩ፣ ሓቂ ነይሩ እንዳበልኩም ክተንሰሓቡ ኢኹም። ኣብ ሓቂ ደው ስለ ዘይበልኩም ግና ዝጠቅም ነገር ኣይትገብሩን ኢኹም። ተኣማንነት ናይ ህዝቢ። መን እዮም እዞም ህዝቢ? ኣብቲ ይኣክል ውሽጢ ዘይኣተው፣ ብደገ ግና ክሕወስዎ ዝደልዩ ብዙሕ ህዝቢ ኣለውና እዮም ኣብ ከከተማታቱ። ኣብ ከከተማታቱ ግን ነቲ ዝዕዘበና ዘሎ ህዝቢ ዝብላዕ እንጌራ ክንቅርበሉ ኣይከኣልናን። 7 ብ0 ግና ጨው ዝበዝሐ ምግቢ ቀሪብና ነጊሕናዮ ኣለና። ተኣማንነት ኣብ ህዝቢ ብምስኣኑ ኣብ ሪስክ ኣሎ። ካልኣይ ይኣክል ዝኣክል ኣብ ምንቅስቃስ ፋይናንሳዊ ሓይሊ የድልዮ እዩ። ነዚ ጉዳይ እዚ ተዳልዮም ኮነ ፍልጠት ዘለዎም ክእለት ዘለዎም ሰባት ስለ ዘይመረፁ ይኣክል ብናይ ህዝቢ ገንዘብ ክኸይድ ኣይክእልን እዩ። ኣብ ዝኾነ ከተማ ኪዱ ብኤርትራዊ ገንዘብ ተዋፂኡ ዝተኻየደ ምንቅስቃስ የልቦን። ኣየብን እዩ ኤርትራዊ፣ ኣየዋፅን እዩ። ነዚ ይኣክል ዝኸውን ኣብ ምንቅስቃስ ክገብር ኣይክእልን እዩ እቲ ህዝቢ ኣብዚ እዋን እዚኣ። ሰኣን ገንዘብ ከመይ ዝመሰለት መኪና ግዛእ ነዳዲ ድሕር ደይብላ ኣይትንቀሳቀስን እያ። ይኣክል ከመይ ዝመሰለ ምንቅስቃስ ዋላ ይኹን ነዳዲ ስለ ዘይብሉ ግና ካብታ ዘለዎ ቦታ ፈልከት ከይበለ ናይ ምውዳቕ ተኽእሎ ኣለዎ። የግዳስ ኣብ ዓለም ብምሉእ ንዲሞክራሲያዊ ምንቅስቃሳት ዝሕግዙ ኦርጋናይዜሽንስ ኣለዉ። ግና ዲፕሎማተኛታት ናይ ከምኡ ተመክሮ ዘለዎም ሰባት ኣብዚ ይኣክል መሪሕነት ክመፁ ግብኦም ነይሩ፣ ኣይተገብረን። ናይ ሓታ ሓታን ናይ ንኣሹ ነገራት ምርጫ ስለ ዝኾነ ንዓላማ ዝምጥኑ ሰባት ክመፁ ኣይተገብረን፣ ኣይተገብረን፣ ኣይተገብረን። እቲ ግዜ ምንታይ ሓሊፉ? ዓንደብርሃን ንምንታይ መፀን ሰንጋል ንምንታይ ተሰጎን ዝብል ዓበይቲ ነጥብታት ገዲቡ ናብ ንኣሹ ነገራት ስለ ዝወረደ እቲ ህዝቢ እውን ናይ ከምኡ ኣቓልቦ ኣይረኸበን። ናብተን ዓበይቲ ጉዳያት ኣድሂቡ ኣይተዘራረበን። ኣንቱም ኣሕዋተይ፣ ዘገርሙ ዘገርሙ በላሕቲ ኤርትራውያን እዚ ናይ ይኣክል ምንቅስቃስ ምስ መፀ ንቕድሚት መፂኦም ነይሮም እዮም፣ ኣለዉ። ክንጥቀመሎም ድሕር ደይከኣልና፣ ኣብ ግቡእ መዓላ ድሕር ደይወዓልና፣ ነዚ ምንቅስቃስ እዚ ምስ ሃብትና፣ ምስ ክኢላታት ሰባትና፣ ብንኣሽቱ መራሕቲ፣ ብተንኮል ዝምርፁ መራሕቲ ክንስእኖ እንደሊ ተይልኩም ምርጫ ናትኩም እዩ። ተኣማንነት ብምስኣኑ፣ ፋይናንሳዊ ዓቕሚ ብዘይምህላው፣ ሳልሳይ ድማ ናይ ጸቢብነት ቫይረስ ኣትይዎ ስለ ዘሎ፣ በዚ ዝተለኽፈ ድማ ኣስፊሑ ክርኢ ኣይክእልን እዩ። ካብ መጀመርያ ጥቕሚ ኤርትራ ዘየቐደመ ንኣሽቱ ቫይረስ፣ ናይ ጸቢብነት ቫይረስ ሒዝዎ ዝመፀ ሰብ ምእንቲ ኤርትራ ይውክል ኢልካ ምሕሳብ ኣዝዩ ጌጋ እዩ። እዚ ቫይረስ ከማን ኣብ ሓደ ቦታ ሕማም ድሕር ተላዒሉ ተሸፊኖም ኣብ ኩሉ ቦታ ብመስትያት ዓፅዮም ነዚ ሰብ እዚ በይኑ እዮም ዝገብርዎ። እዚኦም ክሕከሙ ዘለዎም ሰባት እዮም። ብቫይረስ ዝተበከሉ ስለ ዝኾኑ ክሕከሙ እዩ ዘለዎ። እዚ ምንቅስቃስ በዚ ቫይረስ ዝተበከሉ ናብ ኣውሮፓ ገጾም ክኸዱ የብሎምን፣ ተወስ ክብሉ የብሎምን። ቫይረሶም ሒዞም ኣብዚኣ እዮም ክጸንሑ ዘለዉ፣ ኣብዚኣ እዮም ክጸንሑ ዘለዉ። ኳራንቲን እዩ ክግበረሎም ዘለዉ። እዚ ይኣክል እዚ በዚ መሪሕነት ናብ ኣውሮፓን ናብ ካልእ ቦታን ድሕር ተንቀሳቒሱ ደጊም ሞት ከም ኣዳም ምንም ዝረብሕ ነገር ኣይክወፅእ እዩ። ጸቢብነት ቫይረስ እዩ። ናይ ሓደ ኣውራጃ ኣውፂና ናይ ሓደ ኣውራጃ ክነእቱ ኣይኮንናን ኣብዚኣ ንቃለስ ዘለና። ንሩፍታ ንኩሉ ህዝቢ፣ ንኩሉ ኤርትራዊ ብልፅግትን ሰላማዊትን ዲሞክራሲያዊትን ኤርትራ ብኩሉ ህዝባ ተሳታፍነትን ናይ ብዙሓት ደቃ ተሳትፎን እያ ክትሕነፅ ዘለዋ እምበር ብፀቢብነት ኣይትወፅን እያ። መወዳእታ እንታይ ደኣ ክግበር ኣለዎ? እንታይ ክግበር ኣለዎ? ስምዕኒ ህዝቢ፣ ኣብዚኣ ሓሳብ እየ ዝበኩም ዘለኹ። ናይ ግድን ይገበር ኢለ ኣይኮንኩን ዝፀቅጥ ዘለኹ። ሓሳብ ስምዑኒ፣ ኩልኩም ፅን ኢልኩም ክትሰምዑኒ ይደሊ ኣለኹ። ስምዑኒ፣ ሸውዓተ መራሕቲ ኣለዉ፣ ኣብ ከከተማታቱ ሰሰለስተ ኣለዉ። ግና ክምረፁ ዘይደልዩ ሰብ ኣእምሮ ተመክሮ ዘለዎም ናይ ህዝቦም ስቕያት ዘቐንዝዎም ለባማት ምሁራት ካብ ኩሉ ሃይማኖት፣ ካብ ኩሉ ኣውራጃ፣ ካብ ኩሉ ኤርትራ ኣብ ከከተምኡን ኣብ በቦትኡን ኣለውና እዮም። ነዞም ሰለስተ ኣብ ከከተማኡ ዘሎ ኣርባዕተ ወይ ሓሙሽተ ብምርጫ ኮነ ኢልካ ኣለሊኻ ብምርጫ ናብዞም ሰለስተ ይወሰኽዎም። ካብ ኩሉ ኣውራጃ፣ ካብ ኩሉ ሃይማኖት። እዞም ሰባት እዚኦም ግን መራሕቲ ይኮኑ፣ ኣማኸርቲ እዮም፣ ናይ ርእሲ እዮም፣ ናይ ተመክሮ እዮም። ነቲ ህዝቢ ዳይሉት ገብርዎ፣ ባላንስ ገብርዎ። ኣብ ከከተምኡ ሓሳብ ቅድሚ ምውራዱ ናብ ህዝቢ ኣብ ወርሒ ሓሳብ እዞም ሰለስተ ተመረፅትን እዞም ሓሙሽተ ናይ ለባማት ንበሎም፣ ለባማት ንበሎም፣ ሰብ ተመክሮ ካብ ኩሉ ሃይማኖት ካብ ኩሉ ኣውራጃ ዝመፁ ተሓዊሶም ኣብ ወርሒ ሓንሳብ ቅድሚ ናብ ህዝቢ ሓሳብ ምውራዱ እሶም ይመያየጡሉ። ኣብ መፅሓፍ ቅዱስ ከምዚ ዝብል ጥቅሲ ኣለና፣ ደሓንሲ ብምብዛሕ መኸርቲ እዩ ዝርከብ ዝብል ኣሎ። ዓወት፣ ሰላም፣ ብልፅግና ብብዝሒ መኸርቲ ይርከብ። እዚኦም ኣማኸርቲ እዮም። ናይ ህዝቦም ሓሳብ፣ ናይ ህዝቦም ትርግታ ዘዳምፁ እዮም እዚኦም ለባማት ሰባት። ሽዑ እዚኦም ኣማኺሮም ኣብ ከከተማታቱ ተኣማንነት ናይ ህዝቢ ናብ ይኣክል ይመልሱ። ኣብ ላዕሊ ሸውዓተ ዘለው 14 ከካብ ከተማታቱ ከምኡም ለባማት ካብ ተፈላለየ ሃይማኖትን ካብ ተፈላለየ ኣውራጃን ዘለዎ ድማ ኮንግረስ በልዎ፣ ጉባኤ ለባማት ምስቶም ሸውዓተ ይኣትዉ። ህዝቢ ሕጂ ከጉረምረም ኣይክእልን እዩ። ካብሉ እዮም ዘለዉ ለባማት እዮም። ናይ ነዊሕ ተመክሮ ዘለዎም እዮም። ካብ ሕጂ ናይ ይኣክል ስራሕ ናይ ኣእምሮ ስራሕ እዩ ዝተርፍ። ንህዝቢ ውሽጢ ውሽጢ ሃገር ከተራኽብ ናይ ኣእምሮ ስራሕ እዩ ዘድሊ። ንይኣክል ዝኸውን ገንዘብ ንምምፃእ ናይ ኣእምሮ ስራሕ እዩ ዘድሊ። ሕጋጋት ክተረቅቕ ንይኣክል ዘኽይድ ኣእምሮ እዩ ዘድሊ። ኩሉ ናይ ኣእምሮ እዩ ዘድሊ። ተመክሮ ዝሃብተሙ ኣእምሮ ዘለዎም ሰባት ካብ ኩሉ ዝውክሉ ነዞም ሸውዓተ ሰባት ድኻሞም ይድግፍዎም እሞ እዛ ይኣክል ተኣማንነታ መሊሳ ተዓዋቲት ትኸውን። ንዓይ ትዕወቱለይ ዝሓሸ ሓሳብን ንይኣክል ዘዕውት ሓሳብ ብምምፃእ እምበር ምሳይ ብምንዋፅ ዝመፅእ ዓወት የለን። ኣነ ሓደ ሰብ እየ። ፍቕሪ ህዝበይ ሃገረይ ስለ ዘለኒ ዝዛረብ ኣለኹ እምበር ከምቶም እዛ ጉዳይ እዚኣ ኣነ ጥራይ ኮንኩን ዝዛረበላ ዘለኹ። ብዙሓት ግና ከም ዝገብርዎ ዋጭ ዋጭ ፈሪሖም ክብረቶም ሓልዮም ኣስቂጦም ኣለዉ። ኣነ ግና ንህዝበይ ይኸውን ስለ ዝበልኩ ወፂ ይገጥመኩም ኣሎ። ምስ ወደቐ ኤይ ከይከውን ሕጂ ሓሳብና ጠርኒፍና ብሓደ ልቢ ኮይንና ልቢ ግፍሒና ፍታሕ ነምፃሉ። ኣብ መወዳእታ ነዚስ ኣብ ውሽጢ መስመር ክትገብርዎ ዘይፈተንኩም ንትብሉ ሰባት ፅሒፈ ኣነ ጥር ኢለ ናይ ምዝራብ ወልፊ ስለ ዘለና ኣብ ኣደባባይ ኣይመፃኹም። ተዛሪበ ምላሽ ስለ ዘይረኸብኩሉ እዩ ናብ ከምዚ መፅኡ ዘሎ። የቐኔለይ ፅን ኢልኩም ስለ ዝሰማዕኹምኒ ኣዝየ የመስግን። ወዲአ ኣለኹ። ታንኪዩ ክቡር ጋሻና። ሕጂ እውን ደጊምና የቐኔልና። ሙሴ ዳዊት ስማዕ ኩሉ ተፈታዊ ኣለኻ ዶ? ቀዳማይ ኢድካ ሓፍ ኣቢልካ ዝነበርካ ተፈታዊ ኢኻ። ተፈታዊ ኣለኻ ዶ? ተፈታዊ ኣለኻ ዶ? ተፈታዊ እንተዘየለ ከይደ ኣብ ሪጋ ዘለዉ። ክቡራት ኣብ ሪጋ ዘለኹም ሓተቲ፣ ብዝተኻኣለ ሕቶኹም ጸሚቕኩም ዳይሬክት ናብ ሕቶ ተኣቲና ይሓይሽ። ምስቲ ናይ ጋሻና ግዜ ሕጽረት፣ ሓንቲ ሰዓት ስለ ዝጸንሕ፣ ሶሪ፣ ሓንቲ ሰዓት ስለ ዝጸንሕ ጽሙቕ ኣቢልኩም ኣነ ሕጽር ሕጽር ኣቢለ ክምልስ ክፍትን እየ። ኩለን ግን ክምልስ ክፍትን እየ። ኦኬ። ስኒታ፣ ቁጽሪ 2፣ ስኒታ። ስኒታ፣ ሰማዕኒ ከለኻ። ኦኬ፣ ጎ ኦን። ኦኬ፣ ታንክ ዩ። ይስማዕ ኣለኹ? እወ። ኦኬ፣ ታንክ ዩ። እወ፣ ኣነ እኳ ንእሽተይ ተድውስኸሉ ጽቡቕ ነይሩ ኮይኑ ይስማዓኒ። ምኽንያቱ ሙሴ ሓውና ክዛረቦ ጸኒሑ ናቱ ስክፍታታት፣ መጀመርታ በቲ ነዚ ናይ ምንቅስቃስ ዝሃቦ ምኽሪ ይኹን ለበዋ ብጣዕሚ እየ ከመስግኖ ዝደሊ። ግን ቁሩብ እቲ ደምፅኦ ዝፀንሐ ሓሳባት ድበዝሕ ኣብ ጌጋ እተመርኮሰ እዩ። ብርግፅ ዋላ ነቲ ምንቅስቃስ እውን ዝውክል ኣዘራርባ ኣይኮነን ዝዛረብ ነይሩ። ሓደ ሓደ ነጥብታት ነይሩ። ኣብ ኮለል ኣይትእቶ፣ ኩሉ ግዜ ቀፃሊ ከምኣ እንዲኻ ትገብር። ኣብታ ሕቶ ድሓን ጌጋ ድዩ ቁኑዕ ድዩ ድሓን እቲ ኣብ ተኣሽሙ ንኸይድ ድሓን ኣብ ገምጋም። እታ ሕቶ ከምዚኣን ከምዚኣን እያ ሕጂ ተድልየና ዘላ። ሰብ ክድህሎ ኣይትፈትኑ። ኦኬ፣ ዝደሃብ የለን ኣብዚ፣ ኣጆካ ኣይትቕሰኒ። ኣብ ሕቶ ኺድ፣ ኖ፣ ኖ፣ ኣብ ሕቶ ይኺድ። ለኣኑ ንሕና እታ ግዜ ዘለሃና ሓፃር እንድያ። ሕቶ ኣሕፅር ኣሕፅር ኣቢልካ ፕሊስ ስኒት። ናባኻ መድረኽ። ኦኬ። እቲ ሕቶ ሲ ሓደ መሰረታዊ ነገር ሓድነትና ዋላ ክስታይ ትኾን ኣለኺ መሰረታ ከተዛርብና ዕድል ክትብና ኣለኪ። እዚ ኩላህና ናይ ኩላትና ሚድያ እዩ፣ ናይ ቃልሲ ሚድያ እዩ። ሙሴ ሓዊ ስኒታ ሕቶ፣ ሕቶ ዓብሰካ ኣለኹ። ናብ ሕቶ እቲ መደብ ዘሎ፣ ኣብ መደብ ሕቶ ኺድ ጥራይ ዝብለካ ዘለኹ። ኦኬ፣ ኖ፣ ጽቡቕ ኣለኺ። ኖ፣ ኩሉ ሻዕ ከምዚ ኢኻ ትገብር ኢልክን እሞ ብርግጽ ሓደ ተቓላሳይ ዝኾነ ሕቶ፣ ሕቶ፣ ሕጂ ድማ ሕቶ፣ ሕቶ ስኒታ፣ ሕቶ ኣለካ ድዩ ክቡር ሓው? ሓንሳብ እዚኣ። መሊኡ እሞ ከመይ ገይሩ ክውድኦ እዩ ግን፣ ኦኬ። ደሓን፣ ደሓን፣ እሞ ሕቶ ኺድ፣ ደሓን፣ ሕቶ ሕጂ ናብኣ ክንኪድ ጥራይ። ሕራይ፣ እንታይ እየ ክብሎ ደልየ፣ ሓደ መሰረታዊ ነገር ክዛረቦ ዝደለኹ ሙሴ፣ ኦልሬዲ ሓሳበይ እየ ሓሲበ ነይረ፣ ናብ ሕቶ ካብ ኣእትኹምኒ። እንታይ እዩ ዝብል ዘሎ? እዚ ሲ ህዝባዊ ምንቅስቃስ ድዩ ወይ ፖለቲካዊ ምንቅስቃስ እዩ ዝብል ነይሩ። ዋላ ብቀዳማይ እውን ከምኡ ነይሩ ዘረብኡ። ብርግጽ እዚ ናይ ዕቁብ ወይ ናይ ማሕበር ኣይኮነን፣ ፖለቲካዊ ምንቅስቃስ እዩ። ግን ሙሴ ክነግረና እየ ደልየ። ናይ ህዝቢ መሰረት ዝገበረ ምንቅስቃስ እዩ። ሙሴ ነዚ ብኸመይ ትርእዮ? እዚ ምንቅስቃስ እዚ ህዝቢ መሰረት ዝገበረ፣ ከተማታት ቤዚክ ዝገበረ ምንቅስቃስ እዩ። ፖለቲካዊ ኣጀንዳ ዝሓዘ እዩ። ምክንያቱ ኣብቲ ዓድና ኮይኑ ዘጥፍኣና ዘሎ ኣካል ዝተወደበ ኣካል እዩ። ፖለቲካዊ ምንቅስቃስ ተወዲብና ንሕና ከዓ ፖለቲካዊ ምንቅስቃስ ክንስዕሮ ኢልና ህዝቢ ቤዚክ ከተማ ዝወከለ ምንቅስቃስ እዩ። ንስኻ ከመይ ትሪኦ? ቀዳመይቲ ሕቶ እዚኣ። ካልኣይቲ እቲ ምርጫ ናብ ህዝቢ ተዝኸውን ኣብ ታሕቲ ወሪዶም ምስ ተዝምረፁ ሲ ፅቡቕ ነይሩ ኢልካ ማለት እዩ። ህዝቢ ከተማታት ወከልተን መሪፀን ሰዲደን እየን። በቲ ኣብ ዲሲ ዝተገበረ ስምምዕ ከዓ ንሓደ ዓመት እቲ ማእከላይ ኮሚቴ ንዕኡ ዝኸውን መራሕቲ መሪፁ ንሓደ ዓመት ንክኸይድ ክብል ተሰማሚዑ መፂኡ ማለት እዩ። ሕጂ ካልኣይ ግዜ ናበይ እዮም ክወርዱ ደሊኻ ዘለዉ? ሳልሳይ ሙሴ፣ ኣብቲ ዝግበር ኣብ ናይ ዳላስ ምትእኽኻብ ናይ ደለይቲ ፍትሒ መሰረታዊ ኢድ የብልካን፣ ተኣኪብካ እውን ኣይትፈልጥን ኢኻ ማለት የለኻን ማለት እዩ። ምክንያቱ ፅብቕቲ ኣብዚኣ ክሕዘካ። ኣበይ ኢኻ ትነብር? ሕቶ እየ ዝሓተካ ዘለኹ። ኣበይ ኢኻ ትነብር? ኣበይ ኢኻ ትነብር? ሙሴ ሓወይ፣ ኣነ ንስኻን ብግሊ ንፋለጥ ኢና። ምሳኻ እውን ሰሪሐ፣ ንሱ ናይ በይንና ምዝራብ ስለ ዘሎ፣ ምሳኻ ሰሪሐ። ክቡር ሓው፣ ኣበይ ኢኻ ትነብር ኢልካ መልሰሉ፣ ክትምልሰሉ ተዘይደሊኻ ከዓ እቲ ሕቶኻ ሜይቢ ኣብኡ ከሎ ውዱቕ ክገብሮ እዩ። እንዳ ቀልጠፍካ፣ ኦኬ፣ ታንክ ዩ። ኣብ ጃክሰንቪል፣ ኦኬ፣ ኣብ ጃክሰንቪል ፍሎሪዳ ይነብር ኣነ። ትራክ ድራይቨር እየ። ዳላስ ይፈልጦ፣ ሙሴ እውን ዲስፓች ነይሩ እዩ ኣብ ሓፂር ግዜ። ኦኬ። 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 ታንክ ዩ። ኦኬ፣ ሕጂ ካልኣይ እቲ ናይ ሸውዓተ መራሕቲ ዝበልካዮ፣ 7 ብ0 ዝበልካዮ፣ ብኸመይ ኢኻ ከምኡ ትብል ዘለኻ? እንታይ ስለ ዝኾነ እቲ መራርፃ? ንሕና እቲ መራርፃ ብርግፅ ኣውራጃ፣ ኣስላም፣ ክርስትያን ኣይበልናን። ከተማ ወኪላ ሰዲዳትና ኣላ። እቲ ከተማ ናይ ቃልሲ እዩ። ብኸመይ መንገዲ ኢኻ እዚ ከም ሜን ኮንሰርን ጌርካ ሒዝካ መፂኻ ዘለኻ እቲ ናይ ሸውዓተ ከተብርሃልና? ደሓን እዚ እኹል እዩ። ደሓር ተመሊሰ ክሓትት። ከብርሃልካ እየ። ፀገም ዝበሃል የብሉን። ታንክ ዩ። ክጅምር ካብቲ ነጥብታቱ። ኣነሲ ኣብዛ ፌስቡከይ ተመሊስኩም ክትከዱ ትኽእሉ ኢኹም። ኣብ ይኣክልሲ ተሳቲፍካ ኣይትፈልጥን ኢኻ ዝበሎ፣ እተ ፌስቡክ ትምስክርያ። ሓንቲ መዓልቲ ከማን ኣብኡ ኮይነ ካብ ማእኸል ህዝቢ ዝረኣዮ ማለት እዩ ይሳተፍ እየ። ኣብ ከተማይ ዘይተሳተፍኩ ኣብ ካልእ ክሳተፍ ኣይክእልን እየ። ኣቐዲሞም ናይ ክልተ ሰለስተ ሰሙን ኣቐዲሞም ክነግሩና ግን ተረዳዲእና ኢና። ምክንያቱም ኣነ ቀዳሚ ይኹን ካልእ ግዜ ይኹን ስለ ዝሰርሕ። ስለዚ ኣብቲ ነፃታት ግዜ ኣነ ኩሉ ሻዕ ይኸይድ እየ። ሻዕን ሻዕን ነጊሮምኒ ዝኸድኩሉ ግዜ እውን ኣሎ። ስለዚ እዚ ካብ ሓሶትን ጠቐነን ጥራይ ኢለ ክሓልፎ ከይበርትዓልካ። እዚኣ ገይረ ናብተን ነጥብታት ክኸይድ። እቲ ህዝቢ ወከልቱ ሒዙ ናብ ከተማታት ክወርድ ኣለዎ ንምንታይ ኢልካ ኢልኒ። ኣብቲ ግዜ እቲ ይኣክል ሕጊ ይነበሮን። በዚ መንገዲ ዝኸይድ በዚ መንገዲ ኣይከይድን ዝብል ሕጊ ኣይነበሮን። ሓንቲ ግን ጠርናፍት ነጥቢ ኣላቶ። እንታይ እዩ? ይኣክል ህዝባዊ ምንቅስቃስ እዩ። ሓይሉ ኣብ ከተማታት ዝገበረ እዩ። ስለዚ ዝግበር ዘበለ ነጥብታት ኩሉ ብከተማታት እዩ። ካብ ታሕቲ ንላዕሊ እያ ትብል እታ መምርሒ። ኣብ ታሕቲ ዘይተወሰነ ኣብቶም ሸውዓተ ድዮም ኣብቶም ሂደት ወከልቲ ዝበሃሉ ሰባት ጥራይ ተሓፂሩ ዝተገብረ ምርጫ ስለ ዝኾነ እዩ እዚ ፀገም ኣምፂኡ እዩ። ነቲ ካብ ዳላስ ኣነ ዘለዓልኩ ሓደ ሕቶ እንታይ እዩ? እቶም ወከልትናን ንሕናን እቲ ህዝብን ተፈላለየ ድምፂ ክህልወና ክእል እዩ። ነዝስ ብኸመይ ኢኹም ተዓርቅዎ? ንምንታይ ኢኸ ከምኡ ተገይሩ? ኢለ ምስ ሓተትኩ ካብ ወካሊተይ ዝረኸብክዎ ምላሽ፣ እዚ ኣብ ዲሲ ክንመፅእ ከለና ናብ ከተማታትኩም ከይተውርድዎ፣ ንሰለስተ እቶም ወከልቲ ጥራይ ኣድሚፅኩም መልሲ ሃቡና ተባሂሉ ተኣዚዝና ኢና ኢላትኒ። ኣነ እሞ ቴንክ ዩ፣ ንስኺ ዝግባእኪ ኢኺ ጌርኪ፣ ኣብቲ ቀንዲ ሕመረት ግና ትስበር ኣላ። ህዝባዊ ምንቅስቃስ እዩ፣ ካብ ታሕቲ ንላዕሊ ተባሂሉ ክነሱ ህዝቢ ዘይኣተዎ ምርጫ ስለ ዝኾነ እዩ እዚ ዓይነት ሕሜታታት ዝመፅእ ዘሎ። እዚ እዩ እቲ መልሰይ። እቲ ሓንቲ ሕቶ ከነፅራ ዝደሊ እንታይ እዩ? ሸውዓተ ብገለ ብምንታይ ፈሊጥካዮ? ኣነ ስርሐይ ሚድያ እዩ። ሓደ ነገር ተረድኡኒ። በቲ ዘሎ ምስ ናብራይ፣ ምስቲ ግዜ ቀንዲ ገይሩ ዝሃበኒ ስራሕ የለን። ኣነ ግና ነቲ ይኣክል ምንቅስቃስ ዝብሎ ዝጠቅም ዝበልክዎ ኢንፎርሜሽን ምስ ረኸብክዎ ይነግሮ ኣለኹ። ካብ ሓለፋ ዝብፃሕና ሓልዩ ኣይኮነን። ካብ ሰበይ ኮን ላዕሊ ኤርትራ ኣይትብፃሕንን እያ። የግዳስ እዚ ጉዳይ እዚ ኮንሰርን የልዕል ኣሎ ኣብ ሰባት። እቶም ሰባት ክትፈልጥዎም ትኽእሉ ኢኹም። ኣነ ናይ ኮስቶ ኣውራጃ ናይ ኮስቶ ኣይብለኩምን እየ። መን ኢልካ ዝብል ሕታ ንትራምፕ ራሻ ምስ ከደ ንራሻ ከምዚ ከምዚ ይገብራ ኣሎ ኢሉ ሓደ ጋዜጠኛ ምስ ተዛረበ ካበይ ሰሚዕካዮ ኣይበሃልን። ኣብ ሚድያ ምንጭኻ ኩሉ ሻዕ ስቱር እዩ። ትርድኡ ተኾንኩም ናይ ሚድያ ኣሰራርሓ ዝነገረኒ ነጊርኒ ኣሎ። ምፅራይ ድማ ናትኩም ግደ እዩ። ኣይኮነ ተኾንኩም መፂኦም ክትረስዑ ትኽእሉ ኢኹም። ክትረስዑ ስለ ዘይትኽእሉ እኮ ኢኹም ጎቦ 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 ትኸዱ ዘለኹም። ኣነ መምስ ዓዶም መምስ ኣውራጆም ክነግሮም ዲኹም ትፅበዩ ዘለኹም? ኣውራጃዊ ኣይኮንኩን፣ ናይ ከምኡ ትንታነ የብለይን። ኣብ ናቶም ታሕቲ ወሪደ እውን ከምኡ ኣይዛረብን እየ። ስለዚ በዚኣ እያ ከምዚኣ ገይረ ከፋኽሰልኩም። ዝበዝሑ ክብለልኩም ክጥዕመኩም ኣብታ ስለ ዝፀበኩም ደላ ዝበዝሑ 90 ሚእታዊት ካብ ሓንቲ ቦታ እዮም። እዚ ከዓ ኩልካ ዝተገብረ ሽጣራ እዩ። ዘረባይ ኣይቀይራን እየ፣ ይደግመልኩም ኣሎ። ቴንክ ዩ። ኣዋህዲ መደብ ወዲአ ኣለኹ። ታንክ ዩ፣ ታንክ ዩ ክቡር ጋሻና። ኣብ ሪጋ ዘለኹም በጃኹም ሕፅር ዝበለ ሕቶታት ኢና ንፅበ ዘለና። ምልክት ከዓ ሃቡኒ ኢኹም ክፅዋዓኩም ከለኹ። ኣብ ሪጋ ዘለኹም ትረኣዩ እንተለኹም እንተዘይተጋግየ ኣብ ላዕሊ ኣለኹ በል። ኣለኻ ዲኻ? 77 ኣለኹ በል፣ ኣለኹ በል። እንድሕር ዘይረኣኹኹም ደሓን እንዳነገርኩም ብፅሑፍ ኣለኹ በል። ኣለኻ ዘይረኣኹኹም እንተለኹም ብፅሑፍ እንዳነገርኩም ምክትታል ግበሩ ትኽእሉ። ኣለኹ በል። እዞም ኣብዚ ገዛ መፂኹም እንዳ ጃርጃር ክትቅይርዎ ትፍትኑ ዘለኹም ኣብቲ እንዳ ጃርጃር ኪዱ ከነፋንወኩም ኢና ባዕልና። ክትመሃሩን ክትምህሩን እንተደሊኹም you are welcome። ሕረ እዞም ብፅሑፍ ብፍላይ ዝብሎ ዘለኹም ኣለኹ በል፣ ማይክ ኣለኹ በል፣ ኣለኹ በል። እንተዘየለ ከዓ ክሰግር እየ ማለት እዩ ናብ ታሕቲ። ፍቕሪ ሃገር ኣለኻ? ፍቕሪ ሃገር፣ ኦኬ፣ ኣብ ሪጋ ዘለኹም ኣነ ክቕልጥፈኩም እየ፣ ተቐሪብኩም ፅንሑ። ሪጋ እንድሕር ሒዝኩም ኣለኹም ኣነ ክቕልጥፈኩም እየ፣ ተቐሪብኩም ፅንሑ። ግዜ ምስ ጋሻ ይቀዳደም ስለ ዘለኹ። ቦን ፍቕሪ። ኦኬ፣ ክቡር ጋሻ፣ እቲ ትብሎ ዘለኻ ባዕልኻ እንዲኻ ተምፅኦ ዘለኻ። እቲ ኩሉ ነገራት ብፌስቡክ ዝመፅእ ዘሎ ቅድሚኡ እውን ይኸይድ ነይሩ እዩ። እቲ ትብሎ ዘለኻ ሓድሽ ኣይኮነን ማለት እዩ። ገና ከይተመርፁ ሲ ናይ ኣውራጃ ምትእኽኻብ በሃል ነይሩ እዩ። ኣነ ይበል። እወ፣ እወ። ሕጂ እውን እቲ ሕቶይ 7 ብ0 ትብል ኣለኻ፣ ብኣምሆይን 7 ብ0 ኢልካ፣ ሽዑ እውን ትርሓስ ትበሃል ልክዕ ኣይኮንካን፣ ክልተ ካብ ካሊኦም ኢላ መሊሳትልካ እያ። ትፈልጣ ኢኻ ባዕልኻ እውን። ሕጂ ስቲል ኣብቲ 7 ብ0 ኣለኻ። ብግልፂ ዘይትዛረብ፣ እዞም ሰባት እዚኣቶም ደቂ ዓዲ ኣውራጃ ዝተኣከቡ እዮም ኢልካ ዘይትሕድሑ እንታይ እዩ ዘፍርሃካ? እቲ ሓቂ ንሱ ይመስለኒ። ዘይትዛረብ ግልፂ ኮንካስ እዚ ኢልካ ትዛረብ ዶ? ሽዑ ንሕና ከዓኒ ክስቶን ክስቶን ኣብዚ ዓዶም ኢልና ከዓ ነምፅኣልካ ማለት። ፅቡቕ። ናብታ ብሩህ ጋሻ፣ ክቡር ጋሻ፣ ሓታታይ ክንብለካ ንስኻ እውን ጋሻይ ስለ ዝኾንካ፣ ናብታ ትደልያ ክተእትወኒ ኢኻ ትስሕበኒ ትደሊ ኣለኻ። ኣነ ከዓ ኣብ ሚድያ ከም ናይ ሚድያ ሰብ ከም ናተይ ዝጥዕመኒ እየ ዝምልሰልካ። እቲ ሕጊ ኣብ ገዛይ መፂኻ ብናይ ገዛይ ሕጊ ኢኻ ትኸይድ እምበር ብናትካ ገዛ ሕጊ ክተመሓድረኒ ኣይትፈትንን ኢኻ፣ ኣይከኣልን እዩ። ንኣብነት ኣብዚኣ ሕድሪ ጀጋኑና ድሕር ኣለዉ፣ ኣነ ንስኻን ናይ ሕድሪ ጀጋኑና ሕጊ ኣኽቢርና ኢና ንኸይድ። ኣነ ኸ ኣብ ገዛይ ከም ዝጥዕመኒ ገይረ ተዛሪበ ኣለኹ። ዝሓሸ ሓሳብ ተለካ ኣፍርስ። ኣብ ናተይ ሓሳብ ኣይኮንካን ትምርኮስ። ናትካ ሓሳብ ርእሲ ኣለካ፣ ናትካ ኣለካ። ክስቶን ክስቶን ናይ ከምዚኦም፣ ክስቶን ክስቶን ከምዚኦም ኢልካ ተዛረብ። ንዓይ ግን ናብ ናቱ ደረጃ ክተውርደኒ ኣይትፈትን። ኣነ ሪፖርት ዝግበር ከም ናይ ሚድያ ሪፖርት ገይረ ኣለኹ። ናትካ ሪፖርት ኣቕሪብካ ተቃወም። ኣብ ናተይ ዘረባ ኢንክልል ኣይትበል። ናትካ ሓሳብ ሒዝካ ተቐልቀል ኢለ የፋንወካ። Thank you። ኦኬ፣ ጽብቕቲ። ዕንኪላሎ ኣይንኹን እያ ትብል እታ መልሲ ኣብ መጠረሽታ። ጽቡቕ፣ ዕንኪላሎ ኣይንኹን ኤርትራውያን ተቓለስቲ ብፍላይ። ታንክ ዩ። ክንቅጽል ኢና። እንድሕር ዘየለኻ ናብ ማንዴላ። ማንዴላ ኣለኻ ዶ? ወዲቓትካ ኣላ ሓንቲ ሓይሊ መንእሰይ ሰላትኩም ዶ ወላ ሰላት ሲንግል?